ሚካኤል። ሚካኤል። ሚካኤል ወገብርኤል ሱራፌል። ወኪሩቤል እለ ትሴብሕዎ። መላእክተ ሰማይ ሰአሉ ለነ አስተምህሩ ለነ ቅድመ መንበሩ ለእግዚእነ። ሰላም ለከ ሊቀ መላእክት ሚካኤል ወዲበ ሠናይ ትካት ለሰብእ ሰማይ። አሐዱ እምእለ ይባርክዎ ለቃል ዕዙዝ ዲበ ሕዝብ ከመ ጥል ተንብር። ከመ ጥል በእንተ ሥጋሁ ነበልባል ርእሰነ ከልል። ሰላም ለከ ንስረ እሳት። ሰላም ለከ ንስረ እሳት ዘራማ ማሕሌታይ ሚካኤል መዓሪረ ዜማ። በረድኤትከ ዲበ ነሲማ ለማኅበርነ ኮላኢከ ወብይስማ ምራደነ ኪድ አጽንዕ ወግድማ። ሰላም ሚካኤል ዘነድ ሱራሁ። ቀስተ ኪዳን ከቶ ነው። እዚኣ መስለኒ። ዘነድ ሱራሁ። ሰላም ለሚካኤል ዘነድ ሱራሁ ይትከሃል ወትረ በበምሥዋዒሁ። ቅዱሳን አሐዱ እለ ይተግሁ ሐዋዝ በአርያም መዓልሁ ነጐድጓደ ስብሐት ግሩመ ይደምጽ ኩሕናሁ። ሰላም ለልሳንከ መዝሙረ ቅዱስ ነበልባል ወለድምፀ ቃልከ ሐዋዝ ቀርነ መንግሥቱ። ሞገሰ ክብሩ ሚካኤል ለተላፊነ ሱባኤ ላዕሉ ዘይትማሰለከ በልማደ ምሕረት ወሣህል። ዘለባቲታ እትከ ማርያም ድንግል። የዌጥን ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕት ዘራማ ኃይለ ዓለም ጸጋ ማርያም ብርክት ወለሥግው ወልዳ ነባቤ እሳት። ለመንፈሳዊት ርግብ ዘመና ልዑል። እምከናፍሪሃ ይውኅዝ ሐሊብ ተጸውረ በማኅፀና እሳት ዘኮሬብ ወሕያዋን ዱላይ። ማኅፀንኪ እግዝእትየ ማርያም ይከብር ብስፊተ እምጽርሐ አርያም ዘላዕሉ ወእምኪሩቤል ትርብዒተ። ተስዓቱ አውራኃ ዕለተ ጾረ ዘይጸወር መለኮተ አዝመረ ዘይእምር እሳተ። ምንተ አዐስዮ፣ ምንተ አዐስዮ ለእግዚአብሔር አሐተ። እዚኣ። ምንተ አዐስዮ ለእግዚአብሔር አሐተ በእንተ ኵሉ ዘገብረ ሊተ። ረሲእነ እሙ አሥምሮ ማርያም እግዝእትየ ዘእምኔኪ እሳተ ድኅረ በጽሐ ልሳኑ ዘለኪ። ሰላም ለአፉኪ አፈ በረከት ትሩፍ። ሰላም ለአፉኪ አፈ በረከት ትሩፍ። ወአንቀጸ ቅዱስ። አማኅፅንኒ ድንግል በኪዳንኪ ውቁፍ ይትኀፈር በወልድኪ ወመላእክቲሁ አእላፍ። አመ ልሳን ይትመጠው ወይትኀተም አፍ። ሰላም ለዝክረ ስምኪ። ሰላም ለዝክረ ስምኪ ዘመንክር ጣዕሙ ለወልድኪ አምሳለ ደሙ። መሠረተ ሕይወት ማርያም ወጥንተ መድኃኒት ዘእምቀዲሙ ኪያኪ ሠናይተ ዘፈጠረ ለቤዛ ዓለሙ እግዚአብሔር ይትባረክ ወይትዐቆቅ ስሙ። ከም ተቐበልካ ተቐበለና፣ ጸሎትና ልመናና እግዚኣብሔር ኣምላኽና ንስኻ ክትቅበለሉ፣ ንሕና ድማ ገጽካ እንርእየሉ ግበረልና። ኣውደ ዓመትና ባርኸልና፣ ቀድሰልና። ዘሎ ሕማም ዝርሕቐሉ፣ ሰላም ዝመጸሉ፣ ጥዕና ዝርከበሉ ግበረልና። ኣሜን። ቅዱስ እግዚኣብሔር ኣምላኽና ነፍሳት ቅዱሳን ኣዴታት ማርያም፣ ሥላሴ፣ ኣብርሃም፣ ወለተ ማርያም፣ ወለተ ማርያም ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኩልና ኣጸናንዓልና ንበል። ኣቡነ ዘበሰማያት። ኣሜን። ኣቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለሙ ወለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ቡርክቲ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ጸጋ እግዚአብሔር ምሕረት በእንቲአነ ኢየሱስ ክርስቶስ። ቅድመ ጽላለ ቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሰናይት አንቲ ማርያም። ቡርክት ፍሬ ከርሥኪ መድኃኔ ኩሉ ዓለም። ኣሜን። ቴስት። መሐረነ ክርስቶስ። መሐረነ። ተማርያም ተማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም ምሕረተ ወልድኪ የሐውጸነ በአርያም ሰአሊ ለነ ማርያም ለተሳሉ ተግባረ እደዊሁ ለወልድኪ በከንቱ ኩሎ መዓልተ ወኩሎ ሌሊተ ዘኃጢአት በእንተ ማርያም ምሕረከ ስረይ ለነ ኃጣውኢነ። እግዚኦ አዕርግ ምሕረተከ። እግዚኦ አቁርር መዓተከ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ክርስቶሳውያን። እግዚኦ ዕቀቦሙ ለሊቀ ጳጳሳት አባ አንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑርረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና፣ መንግስተ ሰማይ ኣውርሰና። ከምቶም መወዳእትኦም ጸበቕካሎም ንዓና ድማ መወዳእታና ጸብቐልና። ነዚ ብዓለምና ወሪዱ ዘሎ ቀዛፊ ሕማም ድማ እስኻ ኣርሕቐልና፣ ፈውሰ ምሕረትካ ለኣኸልና። ንኹሉ ነገር ኣብ ዓለም ዘሎ ክፉእ ነገር ብመስቀልካ ግንሓልና፣ ብመስቀልካ ግንሓልና። ንዓና ድማ ብመስቀልካ ዓይነ ልቡናና ኣብርሃልና። ነፍሳተ አግብርቲከ ወአእማቲከ ሀብተ ማርያም፣ ሀብተ ስላሴ፣ አብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኣጸናንዓልና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽቲ ክሓልወና ንበል። ኣቡነ ዘበሰማያት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስምዑ እነግረክሙ አበዊየ ፍቁራን ለቤተ ክርስቲያን፣ እግዚአብሔር ይባርክክሙ። ወያርብሕ አዕይንተ አልባቢክሙ ለሰማያት። ተአምሪሃ ለእግዝእትነ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽመ ውዳሴሃ ጸሎታ በረከታ ወምሕረተ ፍቁር ወልዳ የሀሉ ምስለ ኩልነ ህዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ቅድመ ተአምር ይትነበብ ወይስመዕ ዝመ ዘልቡና። ስምዑ በአእዛኒክሙ ወአንብሩ በልብክሙ እበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሂል መርህ ለመንግሥተ ሰማያት እግዝእትነ ማርያም በሂልነ አምላክ። በእንተ እግዝእትነ ማርያም ተገብረ ኩሉ ዓለም፣ በእንተ እግዝእትነ ማርያም ተፈጥረ አዳም ወሔዋን። ሕይወት ይቤላ አዳም ለብእሲቱ አሚረ ከመ ትወፅእ እግዝእቱ እምሐቌሁ ወእምከርሠ ብእሲቱ። እምይቅርታ ዘይጸውሮ ለእግዝእትነ ማርያም ሶበ ተጽፈ ኩሉ አይ እንሰ ሰምዔቶ ወአይ ልብ ዘይግራ አግመለቶ ወአይ ሕሊና ዘክላልአቶ አብጽሖቶ። ወባሕቱ ንስቲት ተነግረኩ መጠነ ተክህለ እግዝእትነ ማርያም ተነግረት እምአዳም እስከ አብርሃም ወእምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኃ አምሳል አስተርአየት ብሱር ውልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አብሃ። ወእምቤተ አሮን ካህን መንገለ እማ ስምዐ አቡሃ ኢያቄም ወሶበ ወላዲተ ለመኑት ወቦቱ ደንግሎም ለዮሴፍ ለመላእክት ኢተክሎም ድንጋሌ ሕሊና እስመ አበሱ ሆቶተ ወሩድ ምድረ መዋዕል ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሃሎ ነቢይ ለሰብእ ኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት፣ እግዝእትነ ማርያም ተዐቢ እምኵሎን አንስት፣ ለአምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና። እግዝእትነ ማርያም ኮነቶ ለአምላክ ማኅደረ ፍሥሐ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። አፍቅርዋ ውሉደ ቤተ ክርስቲያን እስመ ኢይቤዛክሙ ለኃጥኣን ኆኅተ ጸጋ ለዘይትላካ ሠናይ መልእክተ ተአመንዋ በኵሉ ልብክሙ እንዘ ኢትናፈቁ እስመ ይእቲ መድኃኒትክሙ ቅድመ ሥዕላ ስግዱ ወይቤሉ ኵሎሙ መላእክተ ሰማይ እሰግድ ለኪ እሰግድ ለኪ እሰግድ ለኪ ወእዌድሰኪ ኦ እግዝእትየ ማርያም። በከመ ወደሰኪ ዮሐንስ አፈወርቅ በድርሳኑ። ተፈሥሒ እግዝእትየ ማርያም ቅድስት ድንግል ዘተሠገወ እምኔኪ እግዚአብሔር ቃሉ ወፅአ እምኔኪ። ተፈሥሒ ኦ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግኑፈ ወሰረቅዎ ጽሩየ በመትከፍቱ። ተፈሥሒ ኦ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን ማሕመም እንተ ገደፋ እግዚአብሔር ውስተ ሰዶም። ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን ዲበ ደበና ብሩህ ወኀበ ውስቴትኪ። ተፈሥሒ ኦ እግዝእትየ ማርያም ዘአሥረየ እምኔኪ እግዚአብሔር ቃል ዘአዕረፈ ቅዱሳኒሁ። ተፈሥሒ ኦ እግዝእትየ ማርያም ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰገ ሎቱ ምስለ አብ ወመንፈስ ቅዱስ። ተፈሥሒ ኦ እግዝእትየ ማርያም እሙ አንቲ ለዘሐዋርያ አነ። ተፈሥሒ ኦ እግዝእትየ ማርያም ዘወለድኪዮ ለአማኑኤል ዘአቅመ ማኅተመኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትነ እንተ ወለድኪ አምላከ እንዘ ኢይትነሠት መጠረጠ ማኅፀንኪ። ሰላም ለኪ እግዝእትነ ማርያም እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅፀንኪ ወሰመይኪ እሞ አመተ በልደተ መድኃኒነ ቅዱስ። ሰላም ለኪ እግዝእትነ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ቅሩብ ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ወዝውእቱ ተአምረ መስቀሉ ለወልዳ እግዚእነ ኢየሱስ ክርስቶስ ዘገብሮ በእንተ እሙ እግዝእትነ ማርያም ድንግል በክልኤ ወበእንተ መስቀሉ ቅዱስ። ወሀለወት አሐቲ ሀገር ዐባይ በብሔረ ክርስቲያን ወነገሥታቲሃ ወጳጳሳቲሃ ወኵሎሙ እለ ይነብሩ ውስቴታ ክርስቲያን ያፈቅርዋ ወይገብሩ በዓላቲሃ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወይገንዩ ላቲ በሰጊድ። ወካዕበ ይገብሩ በዓለ መስቀሉ ለወልዳ ወይገንዩ ሎቱ በሰጊድ ወይኤምኅዎ ወይጸውርዎ በአሚን። ወበይእቲ ሀገር ተንሥአ ከይሲ ጸሊም አምሳሊሁ ለሐሳዊ መሲሕ ወበስም ክርስቲያናዊ ወብእሲሁ ቀሲስ ወመነኮስ ወምግባሩሰ አይሁዳዊ ፍጹም እስመ ወልደ ዲያብሎስ ውእቱ ወግብሩ። ወይቤ ውእቱ ዐላዊ አይሁዳዊ አንሰ ኢይሰግድ ለማርያም ወለመስቀለ ወልዳ ኢይሰግድ። ወመሀሮሙ ለብዙኃን ዘንተ ትምህርቶ ርኩሰ ዘይረኵስ እምበድነ ከለባት። ወለውእቱሰ ከይሲ ጸሊም ሰደድዎ እምክርስቲያን ወአጥፍኦ እግዚእነ ኢየሱስ ክርስቶስ በኀበ ተሰደ በትንብልናሃ ለእሙ እግዝእትነ ማርያም ድንግል በክልኤ ወበኃይለ መስቀሉ ክቡር ዘኰነነ መጽንዔ ለክርስቲያን ወእለ ተርፉ እምድኅሬሁ ደቂቁ ለውእቱ ከይሲ ጸሊም ወወልደ ሰይጣን ይቤሉ ኢንሰግድ ለማርያም ድንግል ወለመስቀለ ወልዳኒ ኢንሰግድ። ወብዙኃን አምኑ በትምህርቶሙ ትምህርተ ሀጉል። ወሶበ ሰምዐ ንጉሥ ኵሎሙ ሰብአ ሀገር ሐዘኑ ዐቢየ ሐዘነ ወሰአሉ ኀበ እግዚአብሔር በዐቢይ ገዐር እንዘ ይብሉ አርእየነ እግዚእነ ኃይሎሙ ለእሉ ዐላውያን አይሁድ። ወአስተጋብኦሙ ንጉሥነ ዘርአ ያዕቆብ ወለእሙንቱ ዐላውያን ወአስተጋብኦሙ ካዕበ ሕዝበ ክርስቲያን እለ ይገንዩ ላቲ በሰጊድ ለእግዝእትነ ማርያም ድንግል በክልኤ ወለእለ ይሰግዱ ለመስቀለ ወልዳ ዘኮነነ ለክርስቲያን ረዳኤ። ወይቤሎሙ ለእሙንቱ ዐላውያን አይሁድ ንጉሥ ወሕዝበ ክርስቲያን ለምንት ኢንሰግድ ለእግዝእትነ ቅድስት ድንግል ማርያም ወላዲተ አምላክ ወለመስቀለ ወልዳ ዘቅቡእ በደመ መለኮት። ወይቤሉ እሙንቱ ዐላውያን አይሁድሰ ንሕነ ኢንሰግድ ለማርያም ወለድንግል ወለመስቀለ ወልዳ። ወይቤልዎሙ ለሕዝበ ክርስቲያን በመጽሐፍትኑ ረከብዎሙ ምእመ በጕስዓተ ሕሊናክሙ ትብሉ ኢንሰግድ ለእግዝእትነ ቅድስት ድንግል ማርያም ወላዲተ አምላክ ወለመስቀለ ወልዳ። ወይቤሎሙ እሙንቱ ዐላውያን በከመ መሀረነ መምህርነ። ወፈትሑ ላዕሌሆሙ ጉባኤ ክርስቲያን ፍትሐ ሞት እንዘ ይብሉ ይደልዎሙ ሞት ለእሉ እለ ይነብሩ በአፉሆሙ ክርስቲያን ንሕነ ወቦኡ እምኔሆሙ ቀሳውስት። ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። በብዝኀ ምሕረትኪ ማርያም አድኅንነ በተአምርኪ ናዛዚትነ እምኀዘን ወኃይለ ውርዙትነ እምርሳን። ኦ ማርያም ተስፋ ለቅቡጻን በህየ ጸሎት ወዕጣን ወጊዜ ንጹሕ ቁርባን ለናዝዞት እነኒ ውስተ ዝእመካን። ስብሐት ለኪ ማርያም። ኍልቈ መላእክት ዘአርያም። ስብሐት ለኪ ማርያም። ኍልቈ ጻድቃን ዘገዳም። ስብሐት ለኪ ማርያም። ኍልቈ ርደቱ ለዝናም። ስብሐት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና፣ ከምቶም ዝለመንክሎም ለምንልና፣ ከምቶም ዘግዝኽንክዮም ጸግዒ ኩንና፣ ኣውደ ዓመትና ባርኸልና፣ ቀድሰልና። ብርሃነ መስቀልካ ብደሓን ብሰላም ከም ዘብጻሕኻ ብርሃነ ልደትካ ድማ ብሰላም ብደሓን ኣብጽሓና። ነፍሳተ ኣግብርቲከ ወኣእማቲከ ሀብተ ማርያም፣ ሀብተ ሥላሴ፣ ኣብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ድማ ኣጸናንዓልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣንሥእ ኃይለከ ወናድኅነነ ሚካኤል ርድአነ። ጸሎትከ ተማኅፀነ አርዌ ጌጎየ የሙሐነ ወኢይምስጠነ እምነ ገነቱ ዘሄዶ ለአዳም አቡነ። ተአምሪሁ ለመልአክ ክቡር ሚካኤል ሊቀ መላእክት ዘከመ ረድኦ ፋሲለደስ ወዘከመ ዐቀቦ ወጾሮ ዲበ ክነፊሁ ብርሃናውያን በረከቱ የሀሉ ምስሌነ ለዓለመ ዓለም አሜን። ወኮነ ፋሲለደስ ይተግህ ወይጼሊ በሌሊት በድንጋጼ ዐቢይ ወገዓር በውስተ ልቡ ወይፈቱ ከመ ይኩን ሰማዕተ። ወናሁ ሊቀ መላእክት ሚካኤል አስተርአዮ ሎቱ በንዋም በገጽ ዘምሉእ ፍሥሓ እንዘ ይብል ሰላም ለከ ኦ ፋሲለደስ ሐራሁ ለክርስቶስ ተፈሣሕ እስመ ተጽሕፈ ስምከ ውስተ ኢየሩሳሌም። ተፈሣሕ ኦ ፋሲለደስ እስመ በጽሐ ምጽዋትከ ኀበ መንበሩ ለእግዚአብሔር። ተፈሣሕ ኦ ፋሲለደስ እስመ አንተ ትከውን ርእሰ በውስተ ሰማያት በከመ ይእዜ በዲበ ምድር። ሰላም ለከ ኦ ፋሲለደስ እስመ ተጽሕፈ ስምከ ወስሞሙ ለአዝማዲከ ውስተ ቤተ ክርስቲያን ዘበኵር በመንግሥተ ሰማያት። ተፈሣሕ ኦ ፋሲለደስ እስመ ሐነጸ ለከ ቤተ መጠነ 3 ዓመት። ሰላም ለከ ኦ ፋሲለደስ እስመ አልዐለ ቅጽረከ ወቅጽሮ ለየሱጦስ ወአጽራሐቲሆሙ ለለአሐዱ አሐዱ እምውሉድከ ከመ ዳዊት ንጉሥ በሰማያት። ተፈሣሕ ኦ ፋሲለደስ እስመ ጸፈሩ እምአእባን ክቡራት ወዕንቈ ባሕርይ በውስተ ሀገረ በግዑ ለእግዚአብሔር። ተዐገሥ ኦ ፋሲለደስ አነ ውእቱ ሚካኤል ሊቀ መላእክት ዘሀሎኩ ምስሌከ እምንእስከ እስከ ይእዜ ወአድኀንኩከ እምኵሉ ምንዳቤከ ወካዕበ አነ አድኀንክዎ ለየሱጦስ ወልደ እኅትከ። ወኣውጻእክዎ እምእዴሆሙ ለሰብአ ፋርስ፣ ወኣነ ዘአጽናዕክዎ ለአውሳብዮስ ወልድከ እስከ ቀተሎሙ ለጸላእቱ፣ ወኣነ ይእዜ መጻእኩ ከመ እጹርከ ዲበ ከናፍርየ ወአዕርገከ ውስተ ሰማያት በዐቢይ ስብሐት፣ ወአብጽሐከ ኀበ እግዚእየ ኢየሱስ ክርስቶስ ያርኢከ ወያጠይቅ ኩሎ ዘይበጽሐከ ወኩሎ ዘይትገበር። ወሶቤሃ ከልአ ወአእተተ ፍርሃተ እምላዕሌሁ ወጾሮ ዲበ ክነፊሁ ዘብርሃን ወአዕረጎ ውስተ ሰማይ ሣልሲት። ወአቀሞ ቅድመ ክርስቶስ መልአከ እግዚአብሔር ሚካኤል ሊቀ መላእክት ለቅዱስ ፋሲለደስ። ወካዕበ ጾሮ ዲበ ክነፊሁ ዘብርሃን ወወሰዶ ፈለገ ሕይወት ወአጥመቆ ሠለስተ ጊዜ እንዘ ይብል በስመ አብ ወወልድ ወመንፈስ ቅዱስ፣ ወአብኦ ውስተ ማኅደሪሆሙ ለኩሎሙ ኄራን ወጻድቃን። ወሶበ በጽሐ ርእየ ጽርሐ ዐቢየ ዘስርግው በወርቅ ወክሉል በአእባን ክቡራት ወዕንቈ ባሕርይ ወመረግድ ወያክንት፣ ወውእቱ ስርግው በኩሉ ስን፣ ወየዐውድዎሙ 24 ካህናተ ሰማይ ለእሉ አጽራሃት ስርግዋን ወሠናያን፣ ወአልቦ ውስቴቶሙ ሰብእ ወጽርሕ ዘማእከሎሙ። ውእቱ ይትሌዓል ወየዐቢ እምኩሎሙ ወኢይክል መኑሂ ይትናገር ክብሮ። ወሶበ ርእየ ዘንተ ይቤሎ ቅዱስ ፋሲለደስ ለቅዱስ ሚካኤል ሊቀ መላእክት ለእለ መኑ እሉ አጽራሃት ዘቦሙ ዝንቱ ስብሐት ወዝንቱ ክብር ስርግዋን በዘከመዝ ግብር፣ ወለመኑ ዝንቱ ጽርሕ ዘየዐቢ እምኩሎሙ አጽራህ በአማን እምኩሎሙ ስርግዋን በዘከመዝ ክብር፣ ወይደልዎሙ ለእለ ይሁብዎሙ ዘንተ ስብሐተ ወጽራሃተ እለ ነሥኡ ዕበየ ወክብረ ዘየዐቢ እምኩሎሙ ዘውስተ ሰማያት። ወፈድፋደሰ ዝንቱ ቤት ዘማእከሎሙ ዘይበዝኅ ወይሤኒ ፈድፋደ። ወአውሥአ ቅዱስ ሚካኤል ሊቀ መላእክት ወይቤሎ ኦ ፋሲለደስ ፍቁሩ ለክርስቶስ፣ ዝንቱ ጽርሕ ዘይትሌዓል እምኩሎሙ አጽራሃት ዐበይት ውእቱ ለከ። ወእለሰ ተርፉ እሙንቱ ለዘመድከ ወለዮስጦስ ወልደ ንጉሥ። ወነዓ ካዕበ አርእየከ ገነተ ትፍሥሕቶሙ ወመካነ ዕረፍቶሙ ለኄራን እለ የኀድሩ ህየ። ወአርአዮ አብርሃምሃ ወይስሐቅሃ ወያዕቆብሃ ወርእይዎ ወተአምኅዎ ወይቤልዎ ሠናይ ምጽአትከ ኦ እኁነ ፍቁርነ፣ ተዐገሥ ወኢትፍራህ፣ እግዚአብሔር የሀሉ ምስሌከ ወውስተ ኩሉ ምግባራቲከ። ወሶቤሃ አዘዞ መድኃኒነ ቅዱስ ሚካኤል ሊቀ መላእክት ከመ ይጹሮ ለቅዱስ ፋሲለደስ በክነፊሁ ብሩሃት ወይሚጦ ውስተ ቤቱ። ወሶቤሃ ጾሮ አግብኦ ውስተ ቤቱ ወኮነ ሥጋሁ ብሩሀ ወጼናሁ ምዑዝ ከመ ዕፍረት። ወተአምኆ ቅዱስ ሚካኤል ሊቀ መላእክት ለቅዱስ ፋሲለደስ ወመልአ ኃይለ ወፍሥሐ ወወሀቦ ሰላመ ወዐርገ ውስተ ሰማያት በዐቢይ ስብሐት ቅዱስ ሚካኤል ሊቀ መላእክት። እናሁ አስተብቍዖቱ ለቅዱስ ሚካኤል ሊቀ መላእክት የሀሉ ምስሌነ ለዓለመ ዓለም አሜን። ውስተ ኪዳንከ ጽኑዕ ዘይባልሕ መከራ መክብቦሙ አንተ እትጓነ ሰማይ ሐራ ቅዱስ ሚካኤል ንጉሠ ትምክሕት ከመ እንዚራ ሰደኒ በአክናፊከ ውስተ ኦዶማዊት ደብተራ ኀበ ሀለዉ ኤልያስ ወዕዝራ። ሰአለነ ሚካኤል ቅድመ መንበሩ ለልዑል። ካብ ቅዱስ ሚካኤል በረኸት ረድኤት ክፈለና ንበል። አቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕት፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ፣ ኢየሱስ ክርስቶስ ኅብስተ መድኃኒት ለዘይበልዖ፣ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ፣ ከመ ይባርኩነ ይፈኑ አርዳኦ ለጸባኢነ ይጽብኦ ወልታሁ ኢየሱስ ክርስቶስ። ምስሌሁ መስቀለ ሞቱ ቅድሜሁ ዐዘቅት ወይን። ያብአነ ደመራሁ ውስተ ደብተራሁ ኀበ ይትጋብኡ እጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላህቀ ንትመነይ ከመ ንርአዮ ውስተ ሲያት ሱራፊ በስእለትነ ደዮ በሕማሙ ሞትከ አምላካዊ ለቁስልነ አጥዕዮ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርከ ወያብርህ ገጾ ላዕሌከ፣ እግዚአብሔር ይርሐም ማሰራት። እግዚአብሔር ልዑል ይባርከ ወያብርህ ገጾ ላዕሌከ፣ እግዚአብሔር ይርሐም ማሰራት። በረከተ ቅዱስ ጳውሎስ ይደር ላዕሌከ፣ እግዚአብሔር ልዑል ይባርከ ወያብርህ ገጾ ላዕሌከ፣ እግዚአብሔር ይርሐም ማሰራት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። እግዚኣብሔር ልዑል ይባርከ ወያብርህ ገጾ ላዕሌከ፣ እግዚአብሔር ይፍታሕ ማእሰረ ኃጢአት። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚኣብሔር ልዑል ይባርክ ጸሎትኪ፣ እግዚአብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርክ ወያብርህ ገጾ ላዕሌኪ፣ እግዚአብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርክ ወያብርህ ገጾ ላዕሌኪ፣ እግዚአብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርክ ወያብርህ ገጾ ላዕሌኪ፣ እግዚአብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርክ ወያብርህ ገጾ ላዕሌኪ፣ እግዚአብሔር ይፍታሕ ማእሰረ ኃጢአት። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርክኪ ወያብርህ ገጾ ላዕሌኪ፣ እግዚአብሔር ይፍታሕ ወያማስን ኃጢአት። እግዚአብሔር ልዑል ይባርክኪ ወያብርህ ገጾ ላዕሌኪ፣ እግዚአብሔር ይፍታሕ ወያማስን ኃጢአት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። አብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ። ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ ወመንፈስ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ። አብ ወወልድ አብ ወወልድ ወመንፈስ ቅዱስ ዕሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ልዑል ይባርክኪ ወይባርክ ጽላሎትኪ፣ እግዚአብሔር ይፍታሕ እማእሰረ ኃጢአት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኵሉ ሕዝብከ። አሜን። ለጥብሐ ሥጋከ ንሴስዮ ወለነክዐ ደምከ ንርውዮ። ኢየሱስ ክርስቶስ በግዘ ቀራንዮ ለላህይከ ንትመነይ ከመ ንርአዮ ውስተ ሲሃ ሱራፊ ለስእለትነ ደዮ። ወሕማማትከ አምላካዊ ለቁስልና ተይሁ። ወለነጋ ደምከ ንሰርቦ። ኣይሁዳዊ ከሃዲ አሚነ ሥላሴ ዘአልቦ ማርያም ዘይቤለከ አህጉረ ዓለም ለይሁድ ከመ ክብሪሁ። ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ በረከተ ጸጋሁ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ነቲ ኢየሱስ ሕፃን ወለዱ ከም ልማድ ሕጊ ክገብሩሉ ምስ ኣእተውዎ፣ ንሱ ድማ ኣብ ኢዱ ሓቖፎ፣ ንኣምላኽ እውን ኣመስገነ እሞ፣ "ኦ ጐይታይ፣ ነቲ ንምብራህ ኣህዛብ ብርሃን፣ ንህዝብኻ እስራኤል ክብረት ምእንቲ ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋነዎ ኢኻ" በለ። ዮሴፍን ኣዲኡን ከኣ በቲ ብዛዕባኡ ዝተባህለ ነገር ተገረሙ። ኣመ ትመጽእ ለኰንኖ ምስለ ደመ ኢየሱስ ክርስቶስ እግዚአ ሰማያት ወምድር ተዋቀሱ በእንቲአየ ተቈረጥከ በብእስ ወተሠይጦትከ ከመ ግርፍ በኅዳጥ ብሩር። ሃሌ ሉያ። በሣህለ ምሕረትከ ኢየሱስ አድኅነነ እምተሐጕሎ ሥጋ። ስብሐት ለከ ኢየሱስ በአፈ ኩሉ ውዱስ፣ ስብሐት ለከ ኢየሱስ ለዕሩቃነ ልብ፣ ስብሐት ለከ ኢየሱስ ፈታሴ ሥጋ ወነፍስ፣ ስብሐት ለከ ኢየሱስ ዘኢትሰዓር ንጉሥ፣ ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና፣ ከምቶም ተዓረቅካዮም ተዓረቐና፣ ኣውደ ዓመትና ባርኸልና፣ ቀድሰልና፣ ብርሃነ መስቀልካ ብሰላም ከም ዘብጻሕካ፣ ብርሃነ ልደትካ ድማ ብሰላም ኣብጽሓና። ነፍሳተ ኣግብርቲከ ወአእማትከ ሃብተ ማርያም፣ ሃብተ ሥላሴ፣ ኣብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና ንበል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌ ሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ሃሌ ሉያ። ተሣሃለኒ እግዚኦ፣ ተሣሃለኒ እስመ ኪያከ ተወከለት ነፍስየ። ስብሐት ወውዳሴ ወውዳሴ። ስብሐት ወውዳሴ። እግዚኦ አዕርፍ ነፍሳተ አግብርቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ሀብተ ማርያም፣ ሀብተ ሥላሴ፣ አብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ኣብ ሓዘን ዘለዉ ጸናንዓልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ። ወስረይ ላቲ ለነፍስየ እስመ አበስኩ ለከ እግዚኦ። ሃሌሉያ። ወስረይ ላቲ እግዚኦ እስመ አበስኩ ለከ። ስብሐት ወውዳሴ። ስብሐት ወውዳሴ። እግዚኦ አዕርፍ ነፍሳተ አግብርቲከ። እግዚኦ አዕርፍ ነፍሳተ አግብርቲከ ወአእማቲከ። ሀብተ ማርያም፣ ሀብተ ሥላሴ፣ አብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና። እዚ ብዓለምና ወሪዱ ዘሎ ሕማም ድማ ንስኻ ኣርሕቐልና፣ ፈውሰ ምሕረትካ ለኣኸልና፣ ከም ምሕረትካ እምበር ከም በደልና ኣይትኺደና፣ ኣውደ ዓመትና ባርኸልና፣ ቀድሰልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወአስምዓኒ ቃለከ፣ ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወአስምዓኒ ቃለከ፣ ነፍስየ ኀሠሠት ኪያከ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጽከ፣ ኣርእየኒ ገጽከ ወኣስምዓኒ ቃለከ፣ ነፍስየ ኀሠሠት። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት ጥቀ። ሃሌሉያ፣ ሃሌሉያ። ኣርእየኒ ገጸከ፣ ኣርእየኒ ገጸከ ወኣስምዓኒ ቃለከ፣ ነፍስየ ኀሠሠት። ስብሐት ወውዳሴ። ስብሐት ወውዳሴ። እግዚኦ ይረፍ ነፍሳተ አግብርቲከ ወአእማደ። እግዚኦ ነፍሳተ አግብርቲከ ወአእማቲከ። ሀብተ ማርያም፣ ሀብተ ሥላሴ፣ አብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ንዘለና ድማ እኽለ ማይን ጥዕናን ፍቕርን ሰላምን ሃይማኖትን እምነትን ኣይተጉድለልና ንበል። ኣቡነ ዘበሰማያት። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ድንግል ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ወካዕበ ናስተበቍዕ ዘኵሎ እግዚአብሔር አብ ለጅምራነ ኢየሱስ ክርስቶስ በእንተ እለ ኖሙ አግብርቲከ ወአእማቲከ ከመ ነፍሶሙ ያግዕዝ ውስተ መካን ሲኦል ወሀበ ማየ ዕረፍት ወያኅብር አንሥኦ ሥጋሆሙ በዘባቲ ሠርዐ ዕለተ በዘኢይትሔሰው ተስፋሁ ዘበሰማያት መንግሥተ ክፍል ሎሙ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ በእንተ ነፍሳተ አግብርቲከ ወአእማቲከ ዘለዕረፍት ስልጣን በቱ እግዚኣብሔር ኣምላክነ። ጸልዩ በእንተ እለ ኖሙ እግዚኦ ለነፍሳተ አግብርቲከ ወአእማቲከ መሐራ እግዚኦ። ለነፍሰ አግብርቲከ ወአእማቲከ መሐራ ተሰላ። ለነፍሰ አግብርቲከ። ኦ ኩሉ ትሕዝ እግዚኣብሔር ኣምላኽና፣ ምእንቲ ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ንልምነካን ንማልደካን ኣለና። ናብ ዝለምለመ ቦታ፣ ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህብ፣ በታ ንትንሳኤ ዝመደብካያ ዕለት ከኣ ስጋኦም ብሕብረት ከተተንስእ፣ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ንልምነካ ኣለና። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሰ አግብርቲከ ወአእማቲከ። መሐራ ወተሰላ ለነፍሰ አግብርቲከ። መገዲ ነፍሶም ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም። ስግኦም ከኣ በቲ ዝድለ ግዜ ኣሕቢርካ ኣተንስእ። ናይ ሰማያት መንግስትኻ ድማ ኣውርሶም። በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ፣ በእንተ ነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሳተ አግብርቲከ ወአእማቲከ። መሐራ እግዚኦ ለነፍሰ አግብርቲከ ወአእማቲከ። መሐራ ወተሰላ ለነፍሰ አግብርቲከ። ኣብ ልቢ ሰብ ዘይተሓስበን ነቶም ዘፍቅሩኻ ኣብ ዘዳለኻዮ መጠን ዘይተሓለለን እዝኒ ዘይሰምዖ ዓይኒ ዘይረኣዮ ንስኻ እግዚኣብሔር ሰናይ ዓስቢ ክትህብ ከለኻ መን ኣህየ ወመን አዘዘ ለሰብኦሙ ፈኑ። መን ኣህየ ወመን አዘዘ ለሰብኦሙ ኣህየ ወመን አዘዘ ለሰብኦሙ ፈኑ። መን ኣህየ ወመን አዘዘ ለሰብኦሙ። መን ኣህየ ወመን አዘዘ ለሰብኦሙ ፈኑ። መን ኣህየ ወመን አዘዘ ለሰብኦሙ ፈኑ። ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወእሄዝ ይእዜኒ ወዘልፈኒ ወለዓለመ ዓለም። አሜን። ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ። መሐረነ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን። ኪርያ ላይሶን። እግዚኦ መሐረነ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐራ ወረሰያ ድልወተ ለመንግሥተ ሰማያት። ጸሎትና፣ ለመናና፣ ዕጣንና ተቐበለልና። ዘብጻሕናዮ ጸሎት ተቐቢልካ፣ ለመናና ሰሚዕካ፣ ነፍሲ ባሮትካ ድማ እግዚኣብሔር ኣምላኽና ምስ ቅዱሳንካ ጸንብረልና። ነፍሳተ አግብርቲከ ወአእማቲከ ሀብተ ማርያም፣ ሀብተ ሥላሴ፣ አብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና፣ ኣውደ ዓመትና ባርኸልና፣ ቀድሰልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕት ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሥሉስ ቅዱስ መሐረነ፣ ሥሉስ ቅዱስ መሐከነ፣ ሥሉስ ቅዱስ ተሣሃለነ። ተንሥእ። ተንሥኡ ለጸሎት። እግዚኦ ተሣሃለነ ሰላም ለኵልክሙ። ምስለ መንፈስከ። ጸልዩ በእንተ ወንጌል ቅዱስ። ወረስየነ ድልዋነ ለሰሚዐ ወንጌል ቅዱስ ጐይታ፣ ካባኻ እንደልዮ ክንረክብ ኣብ ንጽልየሉ ክንዝክሮን ዘክሩና ዝበሉና ዘክሮ እግዚኣብሔር ኣምላኽና፣ ብሞት ንዝቐደሙና ኣዕርፎም፣ ንዝሓመሙ ብቕልጡፍ ኣሕውዮም፣ ናይ ኩልና ህይወት፣ ናይ ኩልና ተስፋ፣ ናይ ኩልና መድሓኒት፣ ናይ ኩልና መተንስኢ ንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለኣለም ዓለም። ወወሀብኩ ከመ ያምስጡ እምገጸ ወይድኃኑ ፍቁራኒከ። ከመ ያምስጡ እምገጸ ቀስት ወይድኃኑ ፍቁራኒከ። ወሀብኩ ትምህርተ ዘያምስጡ እምገጸ ክርስት ወይድኃኑ ፍቁራን። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘሰብከ ዮሐንስ ቃለ ወልደ እግዚአብሔር። ኩሉ ግዜ መሓረና፣ ኩሉ ግዜ ድማ ኣቕርበለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓርቐና፣ ከም ቃልካ ክንነብር ድማ ዓይነ ልብናን ኣብርሃልና። በዓልና ባርኸልና። በዓል ሰላም፣ በዓል ፍስሃ፣ በዓል ደስታ፣ በዓል ናባኻ እንጥምተሉ ግበረልና። ዳግማይ ብመስቀልካ ንዲያብሎስ ግንሓልና። ዳግማይ ብመስቀልካ ነዚ ብዓለምና ወሪዱ ዘሎ ሕማም ድማ ኣርሕቐልና። ነፍሳተ ኣግብርቲከ ወኣእማቲከ ሃብተ ማርያም፣ ሃብተ ስላሴ፣ ኣብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና። ብርሃነ መስቀልካ ብሰላም ከም ዘምጻእካ ብርሃነ ልደትካ ድማ ብደሓን ብሰላም ኣብጽሓና ንበል። ኣቡነ ዘበሰማያት። ሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዓ ወንጌለ መንግስት፣ መንግስቶ ጽድቆ ዘአውፍየኒ አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። እዚ ቃል እዚ ናይ ጐይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱን ዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ዮሃንስ ምዕራፍ 3 ካብ ቁጽሪ 4። ወንጌል ዮሃንስ ምዕራፍ 3 ካብ ፍቕዲ 14 ክሳብ 22። ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ፣ ከምኡ ድማ ወዲ ሰብ ክስቀል ይግባእ እዩ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ፣ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ። ኣምላኽ ንወዱ ዓለም ብኡ ክትድሕን እምበር ንዓለም ክፈርዳስ ኣይለኣኾን። ብኡ ንዝኣምን ኣይፍረዶን፣ ነቲ ዘይኣምን ግና ብስም ወዲ ኣምላኽ ስለ ዘይኣመነ ድሮ ተፈሪድዎ ኣሎ። እቲ ፍርዲ እዚ እዩ፣ ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተዉ። ክፉእ ዝገብር ዘበለ ብርሃን ይጸልእ እዩ እሞ እቲ ግብሩ ምእንቲ ከይዝለፍ ናብ ብርሃን ኣይመጽእን እዩ። ሓቂ ዝገብር ግና ብኣምላኽ እተገብረ እዩ እሞ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። መጽአ ከመ ይግበር ሕይወተ ወተሰቅለ ከመ ይግበር መድኃኒተ። ሠርዐ ሰንበተ ለሰብእ ዕረፍተ። አምላክ ዐቢይ ወንጉሥ ውእቱ። ተቀነዋ እደዊሁ ቅዱሳት ረገዝዎ ገቦሁ በኲናት ውሕዘ ደም ወማይ ለመድኃኒተ ኩሉ ዓለም። እንዘ ነአምን ወንገኒ ለሃይማኖተ መስቀል። መጽአ ከመ ይግበር ሕይወተ ወተሰቅለ ከመ ይግበር መድኃኒተ ወሠርዐ ሰንበተ ለሰብእ ዕረፍተ። ኣምላክ ዐቢይ ወንጉሥ ውእቱ። ተቀነዋ እደዊሁ ቅዱሳት ረገጽዎ ገቦሁ በኲናት ውሕዘ ደም ወማይ ለመድኃኒተ ኩሉ ዓለም። እንዘ ነአምን ወንገኒ ለሃይማኖተ መስቀል። ሃሌሉያ። ሃሌሉያ። መርሕን በፍኖት። መርሕን በፍኖት። ሞገሶሙ ለጻድቃን። ሞገሶሙ ለጻድቃን። ዝንቱ ውእቱ መስቀል። ዝንቱ ውእቱ መስቀል። ለአዳም ዘአግብኦ። ለአዳም ዘአግብኦ። ውስተ ገነት። ውስተ ገነት። ወለፈያታዊ። ወለፈያታዊ። ኀረዮ። ኀረዮ። በቅጽበት። በቅጽበት። መድኃኒተ ዕፀ ሕይወት። መድኃኒተ ዕፀ ሕይወት። ዝንቱ ውእቱ መስቀል። ዝንቱ ውእቱ መስቀል። ሃሌሉያ። ሞገሶሙ ዝንቱ ውእቱ መስቀል። ለአዳም ውስተ ገነት። ውስተ ገነት። ወለፈያታዊ። ወለፈያታዊ። ኀረዮ በቅጽበት። ኀረዮ በቅጽበት። መድኃኒተ መድኃኒተ ዕፀ ሕይወት። ለአዳም ዛግብኦ። ለአዳም ዛግብኦ። ውስተ ገነት። ውስተ ገነት። ወለፈያታዊ። ወለፈያታዊ። ሐረዮ በቅጽበት። ሐረዮ በቅጽበት። መድኃኒት ዕፀ ሕይወት። መድኃኒት ዕፀ ሕይወት። ዝንቱ ውእቱ መስቀል። ዝንቱ ውእቱ መስቀል። ዝንቱ ውእቱ መስቀል ለአዳም። ለአዳም ዘአግብኦ ውስተ ገነት ወለፈያታዊ ሐረዮ በቅጽበት። ዝንቱ መድኃኒት ዕፀ ሕይወት። ዝንቱ ውእቱ መስቀል። ለአዳም ውልፍያታይ መድኃኒት መድኃኒት ውእቱ መስቀል። ኣመን ቃለ ቅዱስ። መድኃኒት ዕፀ ሕይወት ዝንቱ ውእቱ መስቀል። መድኃኒት ዕፀ ሕይወት ዝንቱ ውእቱ መስቀል። መድኃኒት ዕፀ ሕይወት፣ መድኃኒት ዕፀ ሕይወት ዝንቱ ውእቱ መስቀል፣ ዝንቱ ውእቱ መስቀል። መድኃኒት ዕፀ ሕይወት፣ መድኃኒት ዕፀ ሕይወት ዝንቱ ውእቱ መስቀል። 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 ዝንቱ ውእቱ ዝንቱ ውእቱ መስቀል። ከንቱ። ዝንቱ ውእቱ መስቀል፣ ዝንቱ ውእቱ መስቀል፣ ዝንቱ ውእቱ መስቀል፣ ዝንቱ ውእቱ መስቀል። መድኃኒተ ዕፀ ሕይወት፣ መድኃኒተ ዕፀ ሕይወት፣ ዝንቱ ውእቱ መስቀል፣ ዝንቱ ውእቱ መስቀል፣ ዝንቱ ውእቱ መስቀል፣ ዝንቱ ውእቱ መስቀል። ለአዳም ዘአግብኦ ውስተ ገነት ወለፈያታዊ ሐረዮ በቅጽበት መድኃኒት ዕፀ ሕይወት። ዝንቱ ውእቱ መስቀል። ዝንቱ ውእቱ መስቀል። መርህም በፍኖት። ሞገሶሙ ለጻድቃን። ሞገሶሙ ለጻድቃን። ዝንቱ ውእቱ መስቀል። ዝንቱ ውእቱ መስቀል። ለአዳም ዘአግብኦ። ለአዳም ዘአግብኦ ውስተ ገነት። ወለፈያታዊ። ወለፈያታዊ ሐረዮ በቅጽበት። ሐረዮ በቅጽበት። መድኃኒት ዕፀ ሕይወት። መድኃኒት ዕፀ ሕይወት። ዝንቱ ውእቱ መስቀል። ዝንቱ ውእቱ መስቀል። ከመ ይግበር ሕይወተ። ከመ ይግበር ሕይወተ። ወተሰቅለ። ወተሰቅለ። ከመ ይግበር መድኃኒተ። ከመ ይግበር መድኃኒተ። ሠርዐ ሰንበተ። ሠርዐ ሰንበተ ለስቅለት። ለሰብእ ዕረፍተ። አምላክ ዐቢይ። አምላክ ዐቢይ። ወልዑል ውእቱ። ወልዑል ድንግል ውእቱ። ተቀነዋ አእዳዊሁ ቅዱሳት። ተቀነዋ እደዊሁ ቅዱሳት። ረገዝዎ በበኪና። ረገዝዎ ገቦሁ በኲናት። ውሕዘ ደም ወማይ። ውሕዘ ደም ወማይ። ለመድኃኒተ ኩሉ ዓለም። ለመድኃኒተ ኩሉ ዓለም። እንዘ ነአምን ወንገኒ። እንዘ ነአምን ወንገኒ። ለሃይማኖተ መስቀል። ለሃይማኖተ መስቀል። ሃሌ ሃሌሉያ። ሃሌ ሃሌሉያ። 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 ይእቲ ማርያም እምነ ወእሙ ለእግዚእነ ሰአሊ በእንቲአነ ከመ ይምሐረነ ወይሣሃለነ። ያስተርኢ። ያስተርኢ ኅድሮ በላዕሌነ። ሠርዐ ለነ ሰንበተ ለዕረፍተ ዚአነ ፍሥሐ ወሰላም ለእለ ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀል ወሀብተ ረድኤት ወትረ ይርሐቅ እምኔነ ወእምነ ኩልክሙ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ እግዚኦ መሐረነ። እግዚኦ መሐረነ። መሐረነ ክርስቶስ። እግዚኦ መሐረነ ክርስቶስ። ኪዳን ዘነግህ መሥዋዕት ዘሠርክ እግዚእነ ወአምላክነ መድኃኒነ ኢየሱስ ክርስቶስ ዘነገሮሙ ለሐዋርያት እምቅድመ ዕርገቱ ውስተ ሰማይ እምድኅረ ትንሣኤሆሙ እሙታን ሣህሉ ወምሕረቱ ሀብተ ረድኤቱ የሀሉ ምስለ ኵልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ ተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ዘተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ወለዓለም አሜን ወአሜን። ለይኩን ለይኩን። ቅዱስ ቅዱስ እግዚአብሔር ሕያው ተሣሃለነ እግዚኦ። ለእግዚአብሔር። ጎይታ ንዓኻ ኩሉን ዝፈጠርካን ዘይትረአ ኣምላኽ ብኩልንትናና ነምልኸካ ኣለና። ኦ ንኹሉ ሓያል ዝኾንካ ጎይታ ናይ ንግሆ ምስጋና ንውፍየልካ ኣለና። በዓል ብዙኅ ምሕረት ናይ ነፍሲ ፈጣሪያ ዝኾንካ ኣምላክ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቲ ቃል ኢኻ። ንስኻ ብዘየቋርጽ ምስጋናን በዓል ሰራዊት መላእክትን ትምስገን ኢኻ። ብኢድ ዘይተፈጠርካ ሕቡኣት ዝፈጠርካ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ ንሕና ባሮትካ ንጹሕ ምስጋና ንውፊ ኣለና። ህዝቢ ኸኣ ንዓኻ የመስግኑ ኣለዉ። ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ እዚ ምስጋና እዚ ግን ሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሰ ሮ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ መናፍስቶም ጾም ሓሶም ኣባላት ካባና ዘዳኻ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘሎ ጸጊመ ጎይ ዝኾንካና ንስኻ ኢኻ። ነቶም ኣብ ባሕሪ ጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ከምሳቶም እትነብር፣ ካብ ማእሰርቲ ሞት ዝፈታሕካና ንመሳኪን ንዘኺኑ ዝናዞም፣ ነቶም ዝጸመው ድማ ብመስቀሉ ዝብጀዎም፣ ነቶም ኣብኡ እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ኦ ጎይታ፣ ንኹሉ ንኣሽቱን ንዓበይትን መመሓደርን ንህዝብን ንጓሳን ንመጓሰን ብምሕረትካ ሓሉ። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ። ሎምን ኩሉ ሰዓን ውሉድ ወለዶን ዘይውዳእን ዘለዓለም ዓለም ለዓለም። ወለትውልደ ትውልድ ዘኢየኀልቅ ለዓለመ ዓለም። ጸጋ ዘእግዚአብሔር የሀሉ ምስለ ኩልክሙ። ምስለ መንፈስከ። ለአምላክነ። አጽንኦ ህሊና ልብክሙ። አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት፣ ይሴብሐከ። ጎይታ ኢየሱስ ክርስቶስ ለመናና ስምዓና፣ ንዓባሳት ቃል፣ ንስውራት ምርኩስ፣ ንዕውራት ብርሃን፣ ንዓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወይ፣ ንጸማም ሃብቶም ዝኾንካዮ፣ ንሞት ዘለፎ፣ ንጸልማት ከኣ ሳቐዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድፍታን ንኩሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኩሉ ተገለጽካ፣ ነፍሲ መለስካ፣ ንስኻ ኢኻ ንኩሉ ድማ በብዘለዮ ቀዲምካ ኣለኻ። ንመላእኽቲ ዝፈጠርካ፣ ብኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእከ። ዘላዊ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ። ስምካ እውን መስተንክር እዩ። ጎይታ፣ ምእንቲ እዚ ንሕና ባሮትካ ንውድሰካ ኣሎና። ጸጋሁ ለእግዚአብሔር የሃሉ ምስለ ኩልክሙ። ምስለ አእኩትዎ ለአምላክ መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዕልብናና ዘብራህካልና፣ ጸልማት ሕልና ርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፋት ተወፈየ ናይ ሰብ መስቀል ወድኻ ኣድሓንካዮ። ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ረለኻዮ፣ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ንውድስ ነመስግነካ ኣሎና። ወሃቢ ህይወት ጎይታ፣ ንዓኻ ካብ ማዕሞቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሰ ትሑታት ዝርኢ ንጭንቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎም ዝረድኦም፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ ጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሓን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጎይታ ከየዕረፍና፣ ኦ ጎይታ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጎይታና ኢየሱስ ክርስቶስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘቦቱ ለከ ስብሐት ወእሄዘ ለዓለመ ዓለም። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ኣውደ ዓመትና ባርኸልና፣ ቀድሰልና። ብርሃነ መስቀልካ ብሰላም ከም ዘብጻሕካ ብርሃነ ልደትካ ድማ ብሰላም ኣብጽሓና። ነፍሳተ ኣግብርቲከ ወአእማቲከ ሃብተ ማርያም፣ ሃብተ ሥላሴ፣ ኣብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ኩሉ ክፉእ ኣድሕነና። ኣብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ሓድገልና፣ ንፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣታ ሓወይ፣ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርቡሉን ዘዕርጉሉን ግዜ ኣብ ቤተ ክርስቲያን ከይወጻእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ፣ ከመይ ከምቲ ናይቲ ዘይተጠመቐ ዘውጽእዎ ሓቢርካ ከይትወጽእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ፣ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ፣ ስለምንታይ ካብ ቤተ ክርስቲያን ትወጽእ? ስለምንታይከ ካልእ ምእንታኻ ደኒኑ ምሕረት ይልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻስ፣ ስለምንታይ ከንቱ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ እትዘውር? እምበኣር ቤተ ክርስቲያን ንደገ ከተውጽኣካ እያ። ባዕዲ ኣብ ማእኸላ ስለ ዘይርከብ፣ ንስኻ ንዘለኣለም ናብኣ ምእንቲ ከይትኣቱ፣ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጾ ግዜ ሕጽይቱ ንመርዓዊኣ ማዕጾ ትኸፍተሉ፣ ትምግቦ እውን፣ ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስግኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከኣ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዕኡ ካብኡ ክበልዑን ብኡ ዝኣምን ከኣ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስግኡን ክቡር ደሙን ሰሪዑ። ኣብ ግዜ መርዕኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስግኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ዓለም ምስጋና ይኹን። ኣሜን። ናይ ንስሓ ጸሎት። ኦ ጎይታ፣ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ፣ ኣብ ርእሲ እዛ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ፣ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኹም ብፍልጠትን ብዘይፍልጠትን እንተበደሉ፣ ኦ ጎይታ፣ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸኣ ሓጢኣተኛን በደለኛን ዝኾንኩ ንኣይን ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኹም ዝተፈትሑ ይኹኑ። ኦ መሓሪ፣ በዓል ብዙሕ ምሕረት መፍቀር ዝኾንካ፣ ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ፣ ኩሉ ሓጢኣቶም ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይን ባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ፣ ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀር ሰብ ኢኻ እሞ፣ ኦ ጎይታ፣ ዝተፈታሕናን ናጻ ዝወጻናን ግበረና። ንኹሉ ዝኾን ፍትሓዮም፣ ሓጢኣተኛ ዝኾንኩ ንኣይን ኣገልጋሊኻን ፍትሓኒ። ኦ ጎይታ፣ ንርእሰ ሊቃነ ጳጳሳት ንኣባ እንጦንዮስ ዘክሮ፣ ንብፁዕ ጳጳስ ንኣባ መቃርዮስ ዘክሮ። ኣምላኽና፣ ንመራሕቲ ሃገርን መመሓደርትን ፍርሃት ስምካን ምስትውዓልካን ጥበብካን መልኣዮም። ኦ ጎይታ፣ ንሊቃነ ጳጳሳትን ኤጲስቆጶሳትን ኤጲስቆጶሳትን ዲያቆናትን ኣናጉስን መዘምራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለዉ ንስኻን ኩሎም ዘክር፣ ብእምነት ክርስቶስ ኣጽንዓዮም። ነፍሳት ኣግብርትከ ወኣእማትከ ሃብተ ማርያም፣ ሃብተ ስላሴ፣ ኣብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ርኽሰትን ምስ ከሓድትን ለወጥቲ ሃይማኖትን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ፣ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ኣብ ጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋና ስልጣንን ብዙለካ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣብ ኩሉን ብኩሉን እትገብር ጎይታ ኣምሃና ኣብ ቅድሜኻ ቅብልቲ ከም ንኸውን ግበረና። ጎይታና ኣምላኽና ንልምነካን ንማልደካን ኣለና። ንህዝብኻ ብምኽንያት ሓጢኣቶምን ብፍላይ ድማ ኣይ ብሓቂ ባርያኻ ብምኽንያት ኣባሳይ ኣይትሕደጎም። ነዛ ቅድስናኻ መንፈስ ቅዱስ ቅድስቲ እያ። ጎይታና የሱስ ክርስቶስ ክብሪ ምስጋና ጽንዓትን ዝግብኦ ምስሉ ምሳኻ ማዕረ ዝኾነ ማሕበራዊ መንፈስ ቅዱስ ሎሚ ኩሉ ሰዓት ንዘለኣለም ዓለም ኣሜን። ሃሌሉያ። ኣነስ ምሕረትካ ኣብ ቤትካ ክቐጽል እየ፣ ንዓኻ ምብራህ ኣብ ቅድሚ ኣዳራሽ ሞገስካ ክሰግድ እየ። ጎይታ፣ ኣፈይ ስለ ዝሰማዕካኒ፣ ብምሉእ ልበይ ክግዝኣልካ እየ፣ ኣብ ቅድሚ መላእኽትኻ ክዝምረልካ እየ፣ ኣብ ኣዳራሽ መቕደስካ ድማ ክሰግድ እየ። ንዓኻ ናትካ ጽድቂ ይለብሱ፣ ጻድቃን ከኣ ብሓጎስ ደስ ይብሎም። እዚ ምዕዛት ነጽገኒ እሞ ነጽህ ተሓጽበኒ፣ ካብ በረድ ከኣ ኣጽርየኒ። ካብ ኣበሳይ ኣንጽሃኒ፣ ካብ ሓጢኣተይ ድማ ሕጸበንን ኣንጽሃንን። ካብ ዝተሰወረኒ ሕጸበኒ፣ ባሪኻ ካብ ባዕዲ ኣምልኾ ኣድሕነኒ። ሰማያዊ ሕብስቲ ሃብካዮም፣ ደቂ ሕብስቲ በረኻ ክበልዑ። ኣእዳወይ ብንጹህ እሓጽብ ኣለኹ፣ ጎይታ መሰውኢኻ ድማ ኣውድ ኣለኹ። ኣብ ድንኳን ዘወትራ ዝርኩ መስዋእቲ ሰዋእኩ፣ እልል በልኩሉ። ኣብ ቅድሚ እቶም መከራ ዘጽግቡኒ መኣዲ ሰርዓኻለይ፣ ንርእሰይ ድማ ብዘይቲ ቀባእካዮ፣ ጽዋእኻ ጸምዒሩ፣ ከኣ ጽዋእ ህይወት ትቕበል፣ ስም እግዚኣብሔር ከኣ ጽዋእ። ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር፣ ብኹሉ ዘመን ህይወተይ ምሕረትካ ይስዓበኒ። ጎይታ ኣድሕን፣ ጎይታ ኣቃንዕ፣ ጎይታ ኣድሕን፣ ጎይታ ኣቃንዕ፣ ጎይታ ኣድሕን፣ ጎይታ ኣቃንዕ። ንኣብን ንወልድን መንፈስ ቅዱስን ንዘለኣለም ዓለም ኣሜን። ክብሪ ኩሉ ህዝቢ ንኢየሱስ ክርስቶስ መድኃኒና። ብስም ኣብን ወልድን መንፈስ ቅዱስን ሓደ ኣምላኽ። መንፈስ ቅዱስ ብኣኻ ካብ ሰማያ ሰማያት ወሪዱ ነዚ መስዋእቲ ዘጽልለላን ዝቕድሰላን እዛ ዕለት እዚኣ ክንደይ ተፍርህ እያ፣ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚኣብሔር ምሳይን ምስ ኩልኹምን ምእንቲ ክህሉ ብጽሞናን ብፍርሃትን ቁሙን ጸልዩን። ኩሉ ዘገብራ ለጽድቅ ጻድቅ ውእቱ ወዘያከብር ኢይበል ፈላሲ ዘገብራ ኀበ እግዚአብሔር። ይፈልጠኒ ንህዝቡ ኩሉ ዝገብራ ለጽድቅ ጻድቅ ውእቱ ወዘያከብር ሰንበተ። ሃሌሉያ። ጊዜ ቅዳሴ ወይስማ መጻሕፍተ ቅድሳተ ወይትዐገሥ እስከ ይፈጽሙ ወይትመጠው ቁርባን ይሰደድ እምቤተ ክርስቲያን። እስመ ሐዘነ ሕገ እግዚአብሔር ወአስተርአየ ቁመተ ንጉሥ ሰማያዊ ዘሥጋ ወመንፈስ ከመ ዝመሃሩነ ሐዋርያት ዘአክሊሶሙ አንቲ ውእቱ ሰበ ወርቅ ንጹሕ ውስቴታ መና ኅቡእ ደም ሰማያት ወሀቤ ሕይወት ለኩሉ ዓለም። ኦ ጐይታ፣ ነዚ ቁርባን እዚ ንኣኻ ዘምጽኡን ከም መዘክር ንኹሎም ኣብ ሰማያት ዘሎ ዓስቦም ሃቦም። ዝበለጸ ድማ ብዛዕባ እዚኣ ናባኻ ዘምጽኣልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋእቲ ኣቦና ኣብርሃም ካብታ መበለት 2 ሳንቲም ከም ዝተቐበልካ፣ ከምኡ ብዙሕን ውሑድን ሕቡእን ግሁድን ዝኾነ ናይ ባሮትካ ምዃኑ ተቐበል። ኣቦይ፣ እቶም ኣብ ኩሉ ሰናያትካ መልኣ ቅዱስ ስምካ ምድሪ ከም ዝዘከሩ፣ እቶም ኣብ ሰማያት ዘሎ መንግስትኻ ዘክሮም፣ በዚ እውን ንዘለኣለም ኣይትሕደጎም። ኦ ጐይታ፣ ገጽካ ደለኹ፣ ናትካ ገጽ ደለኹ፣ ገጽካ ካባይ ኣይትምለስ፣ ተቖጢዕካ ድማ ካብ ባርያኻ ኣይትፈለ። ረዳኢ ኩነና ኣይትግደፈና፣ ኣምላኸይን መድሓኒን ኢኻ እሞ ሸለል ኣይትበለና። ኣውሎጂዮስ ሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር። ሃጊዮስ ማንጦስ ባልማ መጠን ኣላቲነኒ ኣሜን። ክርስቶስ ኣምላኽና፣ እዚ ሕብስቲ እዚ ንስርየት ሓጢኣት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ፣ ብኢድካ እውን ባርኽ። ብሓይልኻ ቀድስ፣ መንፈስካ ኣጽንዕ። እዚ ሕብስቲ እዚ ንስርየት ሓጢኣት ህዝብኻ ይኹን። ኣሜን። ኦ ኢየሱስ ክርስቶስ፣ ሊቀ ካህናት ዮሴፍን ኒቆዲሞስን ብልፍቶፍታን ብሽቱን ከም ዝገነዙኻ እሞ ከም ዝሰመርካሎም ከምኡ ስመረልና። ኣሜን። ካብ እግዚኣብሔር ኣብ ስርየት ሓጢኣት ንምርካብ እዚ ቅዳሴ እዚ፣ እዚ ምስጋና እዚ፣ እዚ ዕብየት ዝቕብል ይኹን። ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ኣሜን። እግዚኣብሔር ኣምላኽና፣ ኣብ በረኻ ቁርባን ኣቤል ዝተቐበልካ፣ ንኣብርሃም ኣብ ውሽጢ መርገም፣ ንኤልያስ ኣብ እምባ ቀርሜሎስ፣ ንዳዊት ኣብ ዓውደ ኦሪና፣ ኢያቡሳዊት ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ፣ ከምኡ ንቅዱስ ስምካ ዘቕረቦ ናይ ሓደ ባርያኻ መባእን ቁርባንን ተቐበል። በጃ ሓጢኣቱ ይኹን በዛ ዓለምን ብዝመጽእን ሰናይ ዋጋ ፍደየሎም፣ ኩሉ ሳዕ ንዘለኣለም ዓለም ኣሜን። እግዚኣብሔር ጓሳይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዘዕርፈሉ ማይ ይመርሓኒ። ንሱ ሓድሽ ጎይ ይህበኒ፣ ከምቲ ዘተስፈወኒ ብመገዲ ጽድቂ ይመርሓኒ። ክብ ዝበለ ጸልማት ብዘለዎ ሩባ እኳ እንተኸድኩ፣ እግዚኣብሔር ምሳይ እዩ እሞ፣ ክፉእ ኣይፈርህን እየ። በትርኻን ምርኩስካን ይመርሓኒ እዩ። ንስኻ ኣብ ቅድሚ ጸላእተይ መኣዲ ትሰርሓለይ፣ ከም ክቡር ጋሻ ንርእሰይ ብዘይቲ ቅብኣዮ። ጽዋኤይ ምሉእ ይጀርበብ ኣሎ። ፍቕርኻን ምሕረትካን ብኹሉ ዕድመይ ምሳይ ከም ዝኾነ እፈልጥ እየ። ኣብ ቤትካ ከኣ ንዘለኣለም ክነብር እየ። ኣሜን። ንክርስቶስ ኣምላኽና ናይ ብሓቂ ጎይታ ናብ ቃና ናይ ገሊላ መጸውዕኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ናብ ወይኒ ዝለወጥካዮ፣ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ። ሕጂ እውን ባርኮ ኣንጽሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን። ካብ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሳዕ ንዘለኣለም ዓለም። ብሓቂ ሰብ ዝኾንካ ኣምላኽ ካብ ክብር ደምካ ንዝሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ኩሉ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ኣሜን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ኣሜን። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ኣሜን። ንኹልና መጽንዕን መንጽህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኣሜን። ዘለኣለም ማዕረ ንዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም። ኣቦታተይን ኣሕዋተይን ምእንታይን ምእንቲ እዚ መስዋእቲ እዝን ጸልዩ። ቀበለልካ ንበል። ኣቡነ ዘበሰማያት። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል፣ ብስጋኺን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ንኽሓድገልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ኣቦይ ቀሲስ ጸሎትካ ቅዱስ ዘክረኒ። እግዚኣብሔር ንክህነትካ ይሓልዋ፣ መስዋእትኻን ቁርባንካን ብኽብሩ ገጽ ይቀበለልካ። ኦ ጎይታ ከተድሕነኒ ስመር ንበል ሰለስተ ግዜ። ኦ ጎይታ ንክተድሕነኒ ኦ ጎይታ ከተድሕነኒ ስመር፣ ኦ ጎይታ ከተድሕነኒ ስመር። ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ደው ንበል። አብ ቅዱስ አሐዱ ወልድ ቅዱስ አሐዱ መንፈስ ቅዱስ። ለእግዚአብሔር ኩልክሙ አሕዛብ። ሰማያት ምሕረቶ ላዕሌነ። ወመንፈስ ቅዱስ። ወመንፈስ አሜን። ሃሌሉያ። ተሣሃለነ ሰላመ ለኩልክሙ። ላዕሌነ እግዚአብሔር መሐሪ ሠናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩና፣ ረዲኡናን፣ ሓልዩናን፣ ኣቕሪቡናን ተቐቢሉናን እዩ። ተማዕቂቡናን ኣጽኒዑናን ክሳብ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣ ኣብ ምኽሉ ዘመን ህይወትና ብፍጹም ሰላም ክሕልወና ንዝሕዝ እግዚኣብሔር ኣምላኽና ንለምና። እዚ ኩሉ እግዚኣብሔር ኣምላክነ። ኦ ጎይታ እግዚኣብሔር ኩሉ እትሕዝ ኣቦ ንጎይታናን ኣምላኽና መድሓኒናን የሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽናዕካናን ክሳብ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። እስቱ ያስተብቅዕ ከመ ይምሐረነ እግዚአብሔር ወይሣሃል ላዕሌነ። እግዚኣብሔር ምእንቲ ክምሕረናን ይቕረ ክብለልናን ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል። ካብዚ ብሩህ ምስጢር ስግኡን ደሙን ብሓድነት ንምቕባል ብቑዓት ገብረናን ሓጢኣትና ክሰርየልናን ድለዩን ለምኑን። ላይሶን ኦ መፍቀር ሰብ፣ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣ ንኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጐይታ፣ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ታቦት እዚ እውን ኣርሕቕ። ዝጥዕምን ዝሓይሽን ባዘን ዘመንን ዕንቅርቢትን ዘረመኒዕ ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሓና እምበር ኣብ ፈተና ኣይተእትወና። ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሩ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምስ ዝኾነ መሕወይ መንፈስ ቅዱስ ምስጋናን ክብርን ጽንዓት ብዘለካ ሎምን ኩሉ ዘለዓለም ዓለም ኣሜን። ተንሥኡ ለጸሎት። ሰላም ለኩልክሙ። በሐዲስ ኩሉን ዝሓዘ እግዚኣብሔር ኣቦን ጐይታናን ኣምላኽናን መድሓኒናን ኢየሱስ ክርስቶስ ንልምን ኣለና። ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣሰረትን ናይ መዘከርታ ምስጋናን ብዙሕን ውሑድን ሕቡእን ግህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድልየቶም መንግስተ ሰማይ ይቀበለሎም። ንኹሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ጸልዩ በእንተ እለ ያበውኡ መባአ። ሰላም ለኩልክሙ። ምስለ መንፈስከ። ኦ ጐይታ ኢየሱስ ክርስቶስ፣ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ። ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን እውን ኣቐዲምካ ነጊርካ ኢኻ። ሕጂ ኸኣ ኣብ ሕያውነትካ ሰናያት ንልምን ንምሕጸንን ኣለና። መፍቀር ሰብ፣ ኣብዚ ናብትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋዕ እዝን ገጽካ ርኢ። ነዚ ሕብስቲ እዚ ባርኮ፣ ነዚ ጽዋዕ እዚ እውን ቀድሶ፣ ንኽልቲኦም እውን ኣንጽሃዮም። ነዚ ሕብስቲ እዚ ንጹህ ስጋኻ ክኸውን ለውጦ፣ ኣብዚ ጽዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን። ንኹላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን። ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ፣ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና። ርህሩህ ምስ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ትእዛዝ ኣቦታትና ሃዋርያት፣ ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንኣትን ጽልእን ኣየሕድር። ስግዱ ለእግዚአብሔር በፍርሃት። ንሰግድ ወንሴብሐከ። ናይ ኑዛዜ ጸሎት። ኦ ጐይታ ኢየሱስ ክርስቶስ፣ ናይ እግዚኣብሔር ኣብ ቃል መድሓኒትን መሕወይትን ዝኾነት መከራ መስቀልካ ካባና ናይ ሓጢኣት ማእሰር ዝበተካ፣ ቅዱሳን ዝኾኑ ደቀ መዛሙርትኻ፣ ንጹሃን ዝኾኑ ኣገልገልትኻን ሃዋርያት ኡፍ ኢልካ መንፈስ ቅዱስ ዘሕደርካሎም፣ መንፈስ ቅዱስ ዝተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ፣ ንዘይሓደግኩምሎም ግና ሓጢኣቶም ኣይክሕደገሎምን ዝበልካዮም፣ ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንዝሰርሑ ንጹሃን ኣገልገልትኻ ኣብዚ ዓለም እዚ ሓጢኣት ከስተስርዩን ኩሉ ማእሰርቲ ዓመጻን ክፈትሑን ክኣስሩን፣ ኦ ጐይታ፣ ንስኻ ስልጣን ክህነት ሂብካ ኢኻ። ሕጂ ኸኣ መፍቀር ሰብ ካብ ምሕረትካ ንልምን እንደልን ኣለና። ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ኣሓተይን ምእንታይ ምእንቲ ንሶም ዝኾንኩ ኣገልጋሊኻ እውን ኣብ ቅድሚ መሰውኢኻ ርእሶም ኣድኖም ዘለዉ ኩሎም ምእመናንን ምእምንትን ንልምነካ ኣለና። መገዲ ምሕረትካ ጽረገልና፣ ኩሉ መእሰር ሓጢኣትና ቁረጸልና። ኦ ጎይታ፣ ፈሊጥና ብድፍረት፣ ከይፈለጥና ብስሕተት፣ ብተንኮል ኮነ ብክፍኣት ልቢ፣ ብግብሪ ኮነ ብምዝራብ ወይ ከኣ ፍልጠት ብምስኣን ተበደልናካ፣ ናይ ሰብ ድኻም ትፈልጥ ኢኻ እሞ፣ ኦ ለዋህ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና፣ ባርኸና፣ ቀድሰና፣ ናጻ ግበረና፣ ንኹሉ ዝዃን ፍትሓዮም። ኦ ጎይታ፣ ነፍሳተ ኣግብርቲከ ወኣእማቲከ ሃብተ ማርያም፣ ሃብተ ስላሴ፣ ኣብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ኤርትራ ኣዕርፍ። ንዓና ድማ ፍርሃት ሰማይካ ምልኣና፣ ቅዱስ ፍቓድካ ብምፍጻም ኣጽንዓና። ኦ ለዋህ ጎይታና ኣምላኽናን መድሓኒናን ኢየሱስ ክርስቶስ ንስኻ ኢኻ እሞ፣ ምስጋናን ክብርን ንዓኻ ነቕርብ ኣለና። ሰማያዊ ዝኾነ ኣቦኻን ምሳኻ ማዕረ መሕወይ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን። እግዚኣብሔር ብምሕረቱ ሓደ ክገብረና ምእንቲ እዚ ሓድነት ዝህብ ስግኡን ደሙን ሰላም ንልምን ኣሎና። ኣሜን። ኦ ጎይታ ይቕረ በለልና። ኦ ጎይታ ይቕረ በለልና። ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና። ኣሜን። ኦ ጎይታ ይቕረ በለልና። ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና። ኦ ጎይታና፣ ካብ ምሕረትካ ይቕረ በለልና። እግዚኣብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና። ኦ ጎይታ፣ ካብ ምሕረትካ ይቕረ በለልና። እግዚኣብሔር ምስኦም ክቖጽረና ምእንቲ ቅዱሳን ነቢያት ንልምን ኣሎና። ኦ ጎይታ፣ ካብ ምሕረትካ ይቕረ በለልና። ንሳቶም ከም ዘስመርዎ ንሕና እውን ከነስምሮ እግዚኣብሔር ምእንቲ ክህበና ዕድሎም እውን ክኸፍለና ምእንቲ ላእካን ሃዋርያት ንልምን ኣሎና። ኣሜን። ኦ ጎይታ ይቕረ በለልና። እቲ ናቶም ሰማዕትነት ክንፍጽም እግዚኣብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና። ኣሜን። ኦ ጎይታ ብምሕረትካ ይቕረ በለልና። ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚኣብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳሳትና ኣባ እንጦንዮስን ምእንቲ ብፁዕ ሊቀ ጳጳስና ኣባ መቃርዮስን ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ናይ ክህነት ስልጣን ካብኣቶም ከየርሓቐ ትግሃትን ፍርሃትን ክሳዕ መፈጸምታ ክህቦም ጻማኦም ድማ ክቕበል ምእንቲ ቀሳውስቲ ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ፍጹም ቅልጥፍና ክህቦምን ብንጽህና ክቐርቡን ጻማኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን ኣንበብቲ መጻሕፍትን መዘምራንን ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ልመናኦን ክሰምዕን ዝዓበየ ጸጋ መንፈስ ቅዱስ ኣብ ልበን ከሕድርን ጻማአን ክቕበልን ምእንቲ መበለታትን ረዳኢ ዘይብለንን ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና። ኣሜን። ኦ ጎይታ እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። ኣሜን። ኦ ጎይታ ይቕረ በለልና። ብንጽህና ኮይኖም ክሕልዉ እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ሰናይ ዕድልን ሓጢኣት ንምስስራይ ናይ ካልኣይ ልደት ጥምቀት ክህቦምን ማተም ቅድስት ስላሴ ክሃትሞምን ምእንቲ ሓደስቲ ኣመንቲ ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ኣብ መዋእሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሕ ሃገርና ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ብመገዲ የማን ክመርሖምን ናብ መሕደሪኦም ከኣ ብሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ምእንቲ ነናይ ዕለቱ ሲሳዮም ክህቦም ምእንቲ ጥሙያትን ጽሙኣትን ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ካብ ማእሰርቶም ክፈትሖም ምእንቲ እሱራት ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። ኣሜን። ኦ ጎይታ ይቕረ በለልና። እግዚኣብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦምን ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። ጎይታ ይቕረ በለልና። እግዚኣብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእከሎም ምእንቲ ሕሙማትን ድውያትን ንልምን ኣሎና። ኣሜን። ጎይታ ይቕረ በለልና። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና። ኣሜን። ጎይታ ይቕረ በለልና። እግዚኣብሔር በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። ኣሜን። ጎይታ ይቕረ በለልና። እግዚኣብሔር ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና። ኣሜን። ጎይታ ይቕረ በለልና። እግዚኣብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንልምን ኣሎና። ኣሜን። ጎይታ ይቕረ በለልና። እግዚኣብሔር ንምድሪ ዝዝራእን ዝዕጸድን ፍረ ክህባ ምእንቲ ፍረ ምድሪ ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና። ኣሜን። ጎይታ ይቕረ በለልና። እምበኣር መንፈስ ቅዱስ እንተንስእ ለቢምና ጸግኡ ክንዓቢ ብስሙ ክንምካሕ ኣብ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚኣብሔር ኣምላኽና ቀሪብና ንለምኖ። ተንስኡ ለጸሎት። ተሣሃለነ። ሰላም ለኩልክሙ። ምስለ መንፈስከ። ንሰግድ ለከ ክርስቶስ ምስለ አቡከ ወመንፈስ ቅዱስ ማሕየዊ። መልኣኽ ናብኣ ኣትዩ ኣብ ቅድሚኣ ደው ኢሉ፣ ምልእተ ጸጋ ተሓጐሲ፣ ባህ ይበልኪ በላ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ጐይታ ኢየሱስ ክርስቶስ ወድኺ ለምንልና። ሓጢኣትና ሓድገልና። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኵልክሙ። ምስለ መንፈስከ። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኣቦይ ቀሲስ ብጸሎትካ ቅዱስ ዘክረኒ። እግዚኣብሔር መሥዋዕትኻ የምዕዝ፣ መዓዛ ዕጣን ክህነትካ ኸዓ ብጽድቂ ይሓሉ። ናይቶም ኣብ በኹሪ ቤተ ክርስቲያን ክርስቶስ ዘለዉ መሥዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ። ዘከረኒ ኣብየ ቀሲስ በጸሎትከ። እግዚኣብሔር መሥዋዕትኻ የምዕዝ፣ መዓዛ ዕጣን ክህነትካ ብጽድቂ ይሓሉ። ናይቶም ኣብ ቤተ ክርስቲያን ዘለዉ መሥዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድር ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለሥሉስ ቅዱስ ይደሉ። አብ ወወልድ ወመንፈስ ቅዱስ ኅሩይ ኵሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ከምኡውን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስቲ ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎ ክሳዕ እቲ ሓድሽ ምጽኣት ጎይታ ዝተፈልየ ይኹን። ቀዳማይ መልእኽቲ ሃዋርያ ጳውሎስ ናብ ሰብ ቆሮንቶስ ምዕራፍ 1 ካብ ፍቕዲ 17 ክሳብ መወዳእታ። ከመይ ክርስቶስ ወንጌል ክሰብኽ እምበር ከጠምቕ ኣይለኣኸንን። እንተኾነ እቲ ናይ ክርስቶስ ኣብ መስቀል ምሟት ከንቱ ምእንቲ ከይከውን እቲ ብስራት ኣብ ክእለት ዘረባ ዝተመስረተ ኣይነበረን። ከመይ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ነቶም እንድሕን ግና ሓይሊ ኣምላኽ እዩ። ምኽንያቱ እቲ ጽሑፍ ጥበብ ጠቢባን ከጥፍእ እየ፣ ፍልጠት ፈላጣት ከኣ ከፍርስ እየ እዩ ዝብል። ጥበበኛ ደኣ ኣበይ ኣሎ? መምህር ሕጊኸ ኣበይ ኣሎ? ፍላስፋ እዛ ዓለም እዚኣኸ ኣበይ ኣሎ? ኣምላኽዶ ንጥበብ እዛ ዓለም እዚኣ ዕሽነት ኣይገበሮን እዩ? ሰባት ንኣምላኽ ብጥበቦም ከይፈልጥዎ እግዚኣብሔር ብጥበቡ ኸልከሎም። ነቶም ዝኣምኑ ግና በቲ ከም ዕሽነት ዝቑጸር ንሕና እንሰብኮ ወንጌል ከድሕኖም ደለየ። ከመይ ኣይሁድ ምልክት ይልምኑ፣ ግሪኻውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድ ዕንቅፋት ንኣህዛብ ከኣ ዕሽነት ዝኾነ ዝተሰቕለ ክርስቶስ ንሰብኽ ኣለና። ነቶም ጽዉዓት ኣይሁድ ኮኑ ግሪኻውያን ክርስቶስ ሓይሊ ኣምላኽ እዩ፣ ጥበብ ኣምላኽ እውን እዩ። ከመይ ዕሽነት ኣምላኽ ካብ ጥበብ ሰብ ይበልጽ፣ ድኻም ኣምላኽ ከኣ ካብ ሓይሊ ሰብ ይብርትዕ። ኣሕዋተየ፣ ኣብቲ መጸዋዕታኹም እሞ ተመልከቱ። ብዙሓት ካባኻትኩም በተሓሳስባ ሰብ ለባማት ወይ ሓያላት ወይ ጭዋታት ኣይነበርኩምን። ኣምላኽ ግና ነቶም ጠቢባን ምእንቲ ከሕፍር ንዕሽነት እዛ ዓለም እዚኣ ሓረየ። ነቶም ብርቱዓት ምእንቲ ከሕፍር ከኣ ንድኻም እዛ ዓለም እዚኣ ሓረየ። ነቲ ዘሎ ኸንቱ ምእንቲ ክገብር ከኣ ነቲ ብዓለም ሕሱርን ንዑቕን ዘየሎን ሓረየ። እዚ ኸኣ ሰብ ኣብ ቅድሚ ኣምላኽ ምእንቲ ከይምካሕ ኢሉ እዩ። ንስኻትኩም ግና ካብኡ ኣብ ክርስቶስ ኢየሱስ ኢኹም ዘለኹም። ንሱ እቲ ካብ እግዚኣብሔር ዝተዋህበና ጥበብ እዩ። በዚ ጥበብ እዚ ድማ ጽድቅን ቅድስናን ድሕነትን ኮነልና። እዚ ኸኣ እቲ ዝምካሕ ብእግዚኣብሔር ደኣ ይመካሕ ዝብል ጽሑፍ ምእንቲ ክፍጸም ኮነ። ናይ ኣብ በረኸት፣ ናይ ወልድ ፍቕሪ፣ ናይ መንፈስ ቅዱስ ሃብቲ፣ ከምቲ ኣብ ቅድስት ጽርሃ ጽዮን ኣብ ልዕሊ ኣቦታትና ሃዋርያት ዝወረደ፣ ከምኡ ኸኣ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ቅዱስ ሃዋርያ ጳውሎስ ሰናይ መልእክት ፈዋሲ ወጸሊ በእንታነ ያድኅን ነፍሳትነ ሣህሉ ወምሕረቱ በእንተ ስሙ ቅዱስ። ተንሥኡ ለጸሎት። ሰላም ለኩልክሙ። ናይ ጐይታናን ኣምላኽናን መድሓኒናን የሱስ ክርስቶስ ሃዋርያ ጴጥሮስ ዝጸሓፎ መልእኽቲ እዚ እዩ። በረኸቱ ምስ ኩላትና ህዝበ ክርስቲያን ይኹን። ቀዳመይቲ መልእኽቲ ጴጥሮስ ምዕራፍ 4 ካብ ፍቕዲ 1 ክሳብ 11። እምበኣር ክርስቶስ ብስግኡ ተሳቕዩ እዩ። ሓደ ሰብ ብስግኡ ምስ ተሳቐየ ሓጢኣት ኣይገብርን እዩ እሞ፣ ንስኻትኩም እውን በዚ ሓሳብ እዚ ተዓጠቑ። ሽዑ በቲ ኣብ ምድሪ እትነብርሉ ዝተዋህበኩም ተስፋ ዘሎ ህይወትኩም ፍቓድ ኣምላኽ እምበር ትምኒት ስጋኹም ኣይትገብሩን ኢኹም። ደጊም እቲ ብዕብዳንን ብፍትወት ስጋን ብስኽራንን ብጓይላን ዓቐን ብዘይብሉ መስተን ብዘጸይፍ ኣምልኾ ጣኦትን ክትነብሩ ከለኹም፣ ከምቲ ኣህዛብ ዝደልይዎ እናገበርኩም ዘሕለፍኩምዎ ዘመን ይኣክል። ናብቲ ዕያግ ርኽሰት ምስኣቶም ስለ ዘይጐየኹም ይግረሙ፣ ንዓኻትኩም ከኣ ይጸርፉኹም ኣለዉ። ንሳቶም ነቲ ንህያዋንን ንምዉታንን ክፈርድ ተዳልዩ ዘሎ ጸብጻብ ክህብዎ እዮም። እቶም ሕጂ ሞይቶም ዘለዉ ሽሕ እኳ ከም ሰብ ብስጋ እንተተፈርዱ፣ ብመንፈስ ከም ኣምላኽ ኮይኖም ብህይወት ምእንቲ ክነብሩ ወንጌል ተሰብከሎም። ናይ ኩሉ ነገር መወዳእታ ቀሪቡ እዩ እሞ፣ ስለዚ ጸሊኹም ምእንቲ ክትክእሉ፣ ገዛእ ርእስኹም ዝገታእኹምን ጥንቁቓትን ኩኑ። ፍቕሪ ብዙሕ ሓጢኣት ትኸድን እያ እሞ፣ ቅድሚ ኩሉ ንሓድሕድኩም ብምሉእ ልቢ ተፋቐሩ። ብዘይ ምዕዝምዛም ተቐበልቲ ጋሻ ኩኑ። ናይቲ ብዙሕ ዝዓይነቱ ጸጋ ኣምላኽ እሙናት ኣገልገልቲ ብምዃን፣ ነፍሲ ወከፍኩም ከምቲ ዝተቐበልኩምዎ ውህበት ጸጋ ጌርኩም ንሓድሕድኩም ኣገልግሉ። እቲ ዝሰብኽ ቃል ኣምላኽ ይስበኽ፣ እቲ ዘገልግል በቲ ኣምላኽ ዝሃቦ ሓይሊ የገልግል። እዚ ኸኣ ኣምላኽ ብኢየሱስ ክርስቶስ ብኹሉ ነገር ምእንቲ ክምስገን እዩ። ክብርን ስልጣንን ንዘለኣለም ንዕኡ ይኹን፣ ኣሜን። ቅዱስ። Until 11. 1 Peter chapter 4, verse 1 to 11. Therefore, since Christ suffered in his body, arm yourself also with the same attitude, because he who has suffered in his body is done with sin. As a result, he does not live the rest of his earthly life for evil human desire, but rather for the will of God. For you have spent enough time in the past doing what pagans choose to do, living in debauchery, lust, drunkenness, orgies, carousing, and detestable ideology. They think it is strange that you do not plunge with them into the same flood of desperation, and they heap abuse on you. But they will have to give account to him who is ready to judge the living and the dead. For this is the reason the gospel was preached even to those who are now dead, so that they might be judged according to the man in regard to the body, but live according to God in regard to the spirit. The end of all things is near. Therefore, be clear-minded and self-controlled, so that you can pray. Above all, love each other deeply, because love covers a multitude of sins. Offer hospitality to the one another without gift he has received to serve others, faithfully administrating God's gift into various forms. If anyone speaks, he should do it as one of the speaking the very word of God. If anyone serves, he should do with the strength of God provides, so that in all things God may be praised through Jesus Christ. To him be the glory and the power forever and ever. Amen. ቅዱስ ሥሉስ ተንሥኡ ለጸሎት። ተሣሃለነ። ሰላም ለኵልክሙ። መንፈስከ። መሰረት ሕጊ ካብ ዝኾኑ ንጹሓን ሃዋርያት ተረኽበ። እዚ ዜና ግብረ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነፍሳተ አግብርቲከ አእማቲከ ሀብተ ማርያም፣ ሀብተ ሥላሴ አብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ምስለ ኩሎም ሰማዕታተ ኤርትራ ለዓለመ ዓለም። ግብረ ሃዋርያት ምዕራፍ 2 ካብ ፍቕዲ 22 ክሳብ 32። ኣቱም ሰብ እስራኤል፣ እዚ ቃል እዚ ስምዑ። ባዕልኻትኩም ድማ ከም እትፈልጡ፣ ኢየሱስ በዓል ናዝሬት፣ እቲ ንኣምላኽ ኣብ ማእከልኩም ብኡ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ፣ ነቲ ከምቲ ውዱእ ምኽሪ ኣምላኽን ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም፣ ብኢድ እቶም ሕጊ ዘይብሎም ሰቐልኩሞን ቀተልኩሞን። ሞት ሕጁ ከጽንዖ ስለ ዘይከኣለ ኸኣ፣ ኣምላኽ ካብ ማእሰር ሞት ፈቲሑ ኣተንስኦ። ዳዊት ብዛዕባኡ ይብል እዩ እሞ፣ "ንእግዚኣብሔር ኩሉ ሳዕ ኣብ ቅድመይ እርእዮ፣ ንሱ ብየማነይ ስለ ዝኾነ ኸኣ ኣይከንደልህጽን እየ። ንነፍሰይ ካብ ሲኦል ኣይትሓድጋን ኢኻ፣ ንቕዱስካ ድማ ጥፍኣት ክርኢ ኣይትህቦን ኢኻ እሞ፣ ስለዚ ልበይ ተሓጐሰ፣ ልሳነይ ከኣ እልል በለት። ስጋይ እውን ብተስፋ ክሓድር እዩ። መገዲ ህይወት ኣፍለጥካኒ፣ ኣብ ቅድሚ ገጽካ ኸኣ ሓጎስ ከተጽግበኒ ኢኻ። ኣቱም ኣሕዋትና፣ ብዛዕባ ዳዊት ርእሰ ኣቦታት፣ ንሱ ከም ዝሞተን ከም እተቐብረን ንኣኻትኩም ብግሁድ ክንገር ግቡእ እዩ። መቓብሩ ኸኣ ክሳዕ ሎሚ ኣብ ማእኸልና ኣሎ። እምበኣርከስ ንሱ ነቢይ ኮይኑ፣ ሓደ ካብ ፍረ ከርሱ ኣብ ዝፋኑ ክቕመጥ ኣምላኽ ብመሓላ ከም ዝመሓለሉ ክንዲ ዝፈለጠ፣ ቅድም ርእሱ ብዛዕባ ትንሳኤ ክርስቶስ፣ ነፍሱ ኸኣ ኣብ ሲኦል ከም ዘይትተርፍ፣ ስጋኡ ኸኣ ጥፍኣት ከም ዘይርኢ ተዛረበ። ኣምላኽ ነዚ ኢየሱስ እዚ ኣተንሲእዎ፣ በዚ ንሕና ኩላትና ምስክር ኢና። ናይ እግዚኣብሔር ቃል መልአ፣ ዓበየ፣ ተለዓለ ድማ ኣብ ቅድስት ቤተ ክርስቲያን በዚሑ ተወሰኸ። ብጎይታና ኢየሱስ ክርስቶስ ከኣ ዝኣምኑ በዝሑ። ቅዱስ ቅዱስ ኣንተ ኣምላክ ኣኃዜ ኩሉ ቅዱስ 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 ኣንተ ዋሕድ ዘአንተ ቃለ አብ ሕያው። ቅዱስ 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 ኣንተ መንፈስ ቅዱስ። ተኣምር ኩሉ እግዚኣብሔር ኣምላኽና፣ መስዋእቲ ኣቦና ኣብርሃም ዝተቐበልካ፣ ኣብ ክንዲ ይስሐቅ ወዲ በጃ ኸውን በጊዕ ኣዳሊኻ ዘውረድካሉ፣ ኦ ጎይታ፣ ከምኡ መስዋእትናን ዝመኣዛ ዕጣን ዝንተቐበል፣ ኣብ ክንድኡ ድማ ብዘሳሕልኻን ምሕረትካን ካብ ላዕሊ ለኣኸልና። ካብ ኩሉ ጽዩቕ ጨና ሓጢኣትና ንጹሃን ክንከውን ግበረና። ኦ መፍቀር ሰብ፣ ቅድሚ ናይ ንጽህናኻ ምስጋና ከነገልግል ዝበቓዕና ግበረና። ብኹሉ ዘመን ህይወትና ብሓቂ ብንጽህና ኮይንና ብደስታን ብሓጎስን ከነገልግል ኣብቅዓና። እግዚኦ ተሣሃለነ። ሰላም ለኩልክሙ። ምእንቲ ሰላም ሓንቲ ቅድስት ቤተ ክርስቲያን፣ ጎይታ ንሳይ ሃዋርያት ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ክዝክራ ንልመን፣ ኣጽናፋዊት ቤተ ክርስቲያን ክዝክራ ንልምነካ ኣለና። ቅድስቲ ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ እግዚኣብሔር ድማ ቅንዕቲ ዝኾነት ጸልዩ ድሕነት ንልምነልኪ። ክብሪ ዝተመልኣኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ። ደስ ይበልኪ። ሓጢኣትና ክሓድገልና፣ ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና። ኣሜን። ንሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ንጽህቲ ድንግል ነብሳትና ምሕረት ገብረልና፣ ሓጢኣትና ክሓድገልና ናብ ጎይታና ለምንልና። ኣሜን። ኦ ድንግል ማርያም ቅድስቲ ንጽህቲ ወላዲተ ኣምላክ ደስ ይበልኪ። ደስ ይበልኪ። ሓቂ ምእንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኺ ለምንልና። ኣሜን። ብሓቂ ንግስቲ ዝኾንኪ ንጽህቲ ድንግል ደስ ይበልኪ። ደስ ይበልኪ። ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ። ደስ ይበልኪ። ንኣማኑኤል ኣምላኽና ዝወለድክልና ደስ ይበልኪ። ደስ ይበልኪ። ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቂ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክረልና ንልምነኪ ኣለና። ዝውእቱ ማርያም እስመ ዘውስተ ከርሣ እምኩሉ ዕጣን ዘወለደቶ መጽአ ወኣድኀነነ። ኢየሱስ ክርስቶስ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል። መራሁቲ ለአቡነ ጴጥሮስ በድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃና ለቤተ ክርስቲያን። ማርያም ድንግል ንጽሕት ሰምራ ወሰርገዋ ደብተራ ለማኅደረ ፍቁር ወልዱ። ራስን ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ አነ። ቅዱስ እግዚአብሔር ቅዱስ ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት፣ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘኢይመውት፣ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ቅዱስ ሕያው ተሣሃለነ። ጸጋ ዘእግዚአብሔር የሀሉ ምስለ ኵልክሙ። ብክሙ። ኣቡነ ዘበሰማያት ሀበነ እግዚኦ ውስተ መንሱት። እግዚኣብሔር ኣብ ብርሃን እዩ ንኹሉ ዝኸውን ሓይሊ ዘለዎ፣ ንኹሉ ነብሱ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ መዐንቀፊ ጸልማት ዘውጻእኻና፣ ዘይርከብ ብርሃንካ ኣጸገኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮት ዘይርሕቕ ምሳቶም ዝነብር፣ ነታ ብምፍራህ መመላዓሊ እትብሎ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመንናዮ ዘድልየና ፈሊጡ ብፍቓዱ ይህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዒ እዩ። ኦ ጎይታ ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ጎይታ፣ ንሕና ባሮትካ ነመስግነካ ኣለና። ጎይታ ኢየሱስ ክርስቶስ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማቶ ዝኾንካዮም፣ ንመዘለፎ፣ ንጸልማት ከኣ ሰቐዮ፣ ብርሃን ዝፈጠረ ዘይዓርብ ጸሓይ ዘይጠፍእ መብራህቲ እዩ። ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ፣ ንኹሉ ተገለጽካ፣ ንነፍሲ ዝመለስካ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ፣ ንመላእክቲ ዝፈጠርካ፣ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ዝተላእከ እዚ ህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ። ኦ ጎይታ፣ ምእንቲ እዚ ንሕና ባሮት ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡኻ ማእሰርቲ ሞት ክንስዕር ገበርካና፣ ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ዝሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣብ ማእከልና ኾንካ ድማ ዓረቕካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም ንልምነካ እውን ኣይንከሰስ። ኣብ ግዜ ክስስ ኣብ ልዕሊ ጸላኢና ደኣ ዓወት ሃበና፣ ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለዓለማዊ ንጉስ፣ ስምዓኒ፣ መበለታት ኣጸናንዕ፣ ንዘኽታማትካ ተቐበል፣ ብሓጢኣት ዝረኸሱ ምሕረትካ ኣንጽህ፣ ንዓያሹ ልቢ ንጡፋት ምለስ። ኣብ ቤት ማእሰርቲ ዘለዉን ኣድሕኖ። ጎይታናን ኣምላኽናን ብሩኽ መንግስቲ ናትካ እያ፣ ንኹልና ጸጋ ይኹነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን በሉ። መላእክተ ሰማይ በኪዳነ ቃሉ በሥሉስ ኣካሉ ብኣማኑኤል ስሙ ብማርያም ወላዲቱ ይምሓር ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ጸሎትናን መስዋዕትናን ይቀበለልና፣ ንጸድቀሉ ኣእምሮ ይዓድለና። እግዚኣብሔር ኣምላኽና ብመስቀልካ ዳግማይ ኣብ መንጎና ዘሎ ምፍልላይን እግዚኣብሔር ኣምላኽና ምጥርጣርን ከተርሕቐልና ንልምነካ ኣለና። ሕጂ እውን እግዚኣብሔር ኣምላኽና ንስኻ ኣባና ንገስ እሞ ንሞት ሓጢኣት ክንስዕር፣ ንሓይሊ ሓጢኣት ክንስዕር፣ ሓይሊ ሞት ክንስዕር እግዚኣብሔር ኣምላኽና ሓይልኻ ሃበና። ነፍሲ ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ሃብተ ማርያም፣ ሃብተ ስላሴ፣ ኣብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ንዝሓዘኑ መጸናንዒ መንፈስካ ስደደልና። ተኣሲሮም ዘለዉ ፍትሓልና፣ ፋሕ ኢሎም ዘለዉ ኣክበልና፣ ተጨኒቖም ዘለዉ ኣርህወሎም። ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ብርሃነ መስቀልካ ብሰላም ከም ዘብጻሕኻ ብርሃነ ልደትካ ድማ ብሰላም ኣብጽሓና። እግዚኣብሔር ኣምላኽና ንዓለም ብምልእታ ፈውሰ ምሕረትካ ከዓወላ፣ ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ሕደገልና። ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንሓድገልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ተመላኺ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ ደስ ይበልኪ። ደስ ይበልኪ፣ እግዚኣብሔር ምሳኺ እዩ። ናብ ፍቑር ወድኺ ጸልይልና ለምንልና። ንኣብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ለኩልክሙ። ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ፣ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም፣ ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም፣ ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ። ኦ ጎይታ፣ ካባኻ እንደልዮ ክንረክብ ኣብ እንጽልየሉን እንልምነሉን ግዜ ክንዝክሮም ዘክሩና ዝበሉና ዘክር። ኦ እግዚኣብሔር ኣምላክነ ለለ ቀደሙነ ለነዊኅ መዕርፎሙ ወለድውያነ ፍጡነ ፈውሶሙ እስመ ኣንተ ውእቱ ሕይወተ ኩልነ ወተስፋ ኩልነ ወባላሄ ኩልነ ወመንስኤ ኩልነ ወለከ ንፌኑ አኮቴተ እስከ አርያም ለዓለመ ዓለም። ትእምርተ ለእለ ይፈርሁከ፣ ከመ ያምስጡ እምገጸ ቅስት ወይድኃኑ ፍቁራኒከ። መዝሙር ዳዊት ምዕራፍ 60 ቁጽሪ 4፣ ስለ ሓቂ ምእንቲ ክለዓል ነቶም ዝፈርሁኻ ሰንደቕ ዕላማ ሃብካዮም፣ ፈተውትኻ ምእንቲ ክናገፉ። ወወሀብኮ ትእምርተ ለእለ ይፈርሁከ ከመ ያምስጡ እምገጸ ቅስት ወይድኃኑ ፍቁራኒከ። ከመ ያምስጡ እምገጸ ቅስት ወይድኃኑ ወወሀብኮ ትእምርተ ለእለ ይፈርሁከ ከመ ያምስጡ እምገጸ ቅስት ወይድኃኑ ፍቁራኒከ። ከመ ያምስጡ እምገጸ ቅስት ወይድኃኑ እግዚኣብሔር ኣምላኽና ብኹሉ መንፈሳዊ በረኸት ንኹልና ይባርኸና፣ ንቐድሰና። ናብ ቅድስት ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምቅጥቃጥን ምስ ዘገልግልዎ በብሰዓቱን በብግዚኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና። ሎምን ኩሉ ሳዕ ንዘለዓለመ ዓለም ኣሜን። ኦ እግዚኣብሔር ኣምላኽና ጐይታና፣ ንቅዱሳን ደቀ መዛሙርትኻ፣ ንሃዋርያትካን ኣገልገልትኻን ንስኻ ንጹሓን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ። ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ። ሕጂ ኸኣ ጐይታናን ኣምላኽናን ብብርሃንካን ጽድቅኻን ለኣኸልና። ናይ ልብናን ናይ ሕሊናናን ኣዒንቲ ኣብርሃልና። ቃል ቅዱስ ወንጌልካ ብጥበባት ክንሰምዕ ዝበቓዕና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን። ኣብ ክንዲ ሓደ 30፣ 60፣ 100 ሰናይ ፍረ ኣብ ህይወትና ክፈሪ ባርኸና። ናይ ህዝብኻ ኣበሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚኣብሔር ኣብ ብሩኽ እዩ። ወልዱ ዋሕድ ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ሃሌሉያ። ቁሙ አጽምዑ ወንጌለ ቅዱስ ዜና። ለእግዚእነ ወመድኃኒነ ኢየሱስ ክርስቶስ። እግዚኣብሔር ምስለ ኩልክሙ። መንፈስከ። ቅዱስ ዘዜነወ ማርቆስ ቃለ ወልደ እግዚኣብሔር። ክርስቶስ እግዚእ ወአምላክየ ኩሉ ተፈስሑ በእግዚአብሔር ወየብዎ ለአምላከ ያዕቆብ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና። ዓውደ ዓመትና ባርኸልና፣ ቀድሰልና፣ ዓይነ ልቡናና ዝበርሃሉ፣ መገድና ዝቐንዓሉ ግበረልና። ብርሃነ መስቀልካ ብሰላም ከም ዘብጻሕካ፣ ብርሃነ ልደትካ ብሰላም ኣብጽሓና። ብመስቀልካ ዳግማይ ነዚ ኣብ ዓለም ዘሎ ክፉእ ነገር እግዚኣብሔር ኣምላኽና ንስኻ ኣርሕቐልና፣ ካብ ዓለምናን ካብ ውሽጢ ልብናን ኣርሒቕካ ንልብና ንስኻ ንገሶ። ነፍሳተ ኣግብርቲከ ወኣእማቲከ ሃብተ ማርያም፣ ሃብተ ስላሴ፣ ኣብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንበደልና ንበደሎም ንሕደገልና፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንሓድገልና ናብ ፍትወ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። መንግስተ ጽድቆ ዘአወፍየነ ኣወፈይኩከ። መንግስተ ሰማያት ቀሪባ ኣላ እሞ ተነስሑን እመኑ። ናይ ጎይታና መድሓኒና ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማርቆስ ዝንገር ቃል ባረኽ። ንኽብሪ መንግስቱ ክብሪ ምስጋና ንግባእ ዓለም ኩሉ ሳዕ ንዘለኣለም ዓለም ኣሜን። ወንጌል ማርቆስ ምዕራፍ 8 ካብ ፍቕዲ 20 ክሳዕ ፍጻሜ። እቲ ሸውዓተ እንጌራ ን4000 ምስ ቆረሰኸ፣ ቆረርስ ዝመልአ ክንደይ መሶብ ኣልዒሎም? ንሳቶም ከኣ ሸውዓተ በልዎ። ንሱ ድማ ገና ዶ ኣይተስተውዕሉን ኢኹም በሎም። ናብ ቤተ ሳይዳ ኸኣ መጹ። ዕውር ናብኡ ኣምጺኦም ክትንክዮ ለመንዎ። ነቲ ዕውር ድማ ብኢዱ ሒዙ ናብ ወጻኢ ናብታ ዓዲ ወሰዶ። እታ ኣዒንቱ ጡፍ ኢሉ ኸኣ ኢዱ ኣንበረሉ እሞ፣ ገለ ዶ ትርኢ ኣለኻ ኢሉ ሓተቶ። ጳሕ ኢሉ ድማ፣ ሰባት እርኢ ኣለኹ፣ ክመላለሱ ከለዉ። 8፣ 28። እሞ ኣጸቢቑ ጠመተ፣ ሓወየ ግን ኩሉ እውን ተቐሊዑ ረኣየ። ኢየሱስ ግና ናብ ዓዲ ኣይትእቶ ኢሉ ናብ ቤቱ ሰደዶ። ኢየሱስን ደቀ መዛሙርቱን ናብ ዓድታት ቂሳርያ ናብ ፊልክስ ከዱ። ነቶም ደቀ መዛሙርቲ ኸኣ ኣብ መገዲ ሰብ መን እዩ ይብሉኒ ኣለዉ ኢሉ ሓተቶም። ንሳቶም ድማ ገሊኦም ዮሃንስ መጥምቕ፣ ካልኦት ድማ ኤልያስ፣ ካልኦት እውን ሓደ ካብ ነቢያት እዩ ዝብሉ ኣለዉ በልዎ። ንሱ ድማ ንስኻትኩም ከ መን እዩ ትብሉኒ ኣለኹም በሎም። ጴጥሮስ መሊሱ ንስኻ ክርስቶስ ኢኻ በሎም። ሽዑ ብዛዕባኡ ንሓደ እኳ ከይዛረቡ ኣሕሚሙ ኣዘዞም። ንወዲ ሰብ ብዙሕ ሓሳረ መከራ ክጸግብ፣ ብዓበይቲ ህዝብን ሊቃውንትን ካህናትን ጸሓፍትን ክነዓቕን ክቕተልን ድሕሪ ሰለስተ መዓልቲ እውን ክትንስእ ከም ዝግብኦ ክምህሮም ጀመረ። ነዚ ነገር እዚ ድማ ኣግሂዱ ተዛረቦ። ጴጥሮስ ከኣ ፍልይ ኣቢሉ ክገንሖ ጀመረ። ናብ ደቀ መዛሙርቱ ግልጽ ኢሉ ርእዩ ንጴጥሮስ፣ ኣንታ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ እሞ ካባይ ርሓቕ ኢሉ ገንሖ። ነቶም ህዝቢ ምስ ደቀ መዛሙርቱ ጸዊዑ ድማ በሎም፣ ዝኾነ ይኹን ደድሕረይ ክስዕብ ዝደሊ እንተሎ፣ ገዛእ ርእሱ ይቕበጽ፣ መስቀሉ የልዕል እሞ ይስዓበኒ። ንህይወቱ ከድሕና ዝደሊ ከጥፍኣ እዩ፣ እቲ ንህይወቱ ምእንታይን ምእንቲ ወንጌል ዘጥፍኣ ግና ከድሕና እዩ። ንሰብ ብዘላ ዓለም ረቢሑ ነብሱ እንተ ኣጥፍአ እንታይ ይጠቕሞ? ሰብከ በጃ ነብሱ እንታይ ምሃበ? ስለዚ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፈረ ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእኽቱ ምስ መጸ ብኡ ክሓፍር እዩ። እትሰምዕ እዝኒ ዘላቶ ይስማዕ። ኪሩቤል ወሱራፌል ያዕልዉ ለስብሐተ ቅዱስ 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 አንተ እግዚአብሔር አብ ወወልድ ወመንፈስ ቅዱስ። ክርስቶስ ክርስቲያን። እግዚኣብሔር ኣምላኽና፣ ብዘይትምርመር ሰብ ምፍቃርካ ንሓደ ወድኻ ዝጠፍአ በጊዕ ናባኻ ክመልስ ናብ ዓለም ዝለኣኽካዮ መምህርና፣ ናብዚ መፍርሒ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና። ኦ ጎይታ፣ ኣብ ምሕረትካ እምበር ብጽድቅና ንምካሕ ኣይኮንናን። ኦ ነዛ ባህርና ዝፈተኻያ መፍቀር ሰብ ደጊምና ካብ ርህራሄኻ ንልምን ደልና ኣለና። ንኣና ንምድሓን ዝገበርካዮ እዚ ምስጢር እዚ ንስጉን ደሙን ንኣናን ኣገልገልትኻን ንኹሉ ህዝብኻ ንመፈራረዲ ከይኮነና ንምድሓንናን ንመደምሰስ በደልና ብዝንሰላልና ዝሰራሕናዮ መስተስሪ ተዳለወ ይኹን። ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ኩሉ ሳዕ ንዘለኣለም ዓለም። ተንሥእ ተሣሃለነ። ኩሉ ምስለ መንፈስ። ንስኻ ኩነ ዝሓዛ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን ደልና ኣለና። ኦ ጎይታ፣ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ዘክር። ጸልዩ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በኀበ እግዚአብሔር። ተሣሃለነ። ለኩልክሙ። ምስለ መንፈስከ። ደጊምና ኩሉን ዝሓዘ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳት ንኣባ እንጦንዮስ ንልምን ኣለና። ንስመተ ክህነት ካብኡ እተኣመኖ ክሳዕ ዝፍጽም ንብዙሕ ዓመታትን ንናይ ሰላም መዋዕለ ሓለዋ ክሕልወና ብዙሕ ጸጋ ዝህብ እግዚኣብሔር ኣምላኽና እዩ። ጸልዩ በእንተ ሊቅነ ርእሰ ሊቃነ ጳጳሳት ኣባ እንጦንዮስ ዘሃገር ዓባይ ኤርትራ ወዲበ ርእሰ ሃገር ኣበዊነ ብፁዕ ጳጳስ ኣባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ወኩሎሙ ርቱዓን ሃይማኖት። ተንሥኡ ለጸሎት። ሰላም ለኩልክሙ። ሕጂ ኸኣ ኩሉ ነዚ ሓራስካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና። መፍቀር ሰብ ካብ ርህራሄኻ ንልምን ደልና ኣለና። ኦ ጎይታ፣ ንማሕበርና ዘክሮ እሞ ባርኮም። ጸልዩ በእንተ ዛቲ ቤተ ክርስቲያን ቅድስት ወማኅበርነ በሉ። ንበል ኩልነ በጥበበ እግዚአብሔር ጸሎተ ሃይማኖት። አምላክ ባሬ ኩሉ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አመክር። ፍጥረት ብዝፈጠረ ብሓደ ኣምላኽ ንኣምን፣ ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ። ኣቐዲምና ከም ተናገርና ንህላዊኡ ምኽንያት ስለ ዘይብሉ ብኹሉ ዘመናት ህልው እዩ እምበር መጀመርታን መፈጸምታን የብሉን። ዘይጠፍእ ብርሃን ኣለዎ፣ ናብኡ ምቕራብ ዝኽእል የልቦን። ክልተ ኣይኮነን፣ ሰለስተ እውን ኣይኮነን፣ ኣይውሰኽን እውን። ንዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን። እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና። ንሱ ገዛኢ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ። ኣቦኡ ንጎይታናን መድሓኒናን ኢየሱስ ክርስቶስ እግዚኣብሔር ሓደ እዩ። ዓለም ከይተፈጥረት ተወልደ ወልደ ዋህድ ምስኡ ማዕረ ዝኾነ ኩሉ ሰራዊትን ስሜታትን ስልጣናትን ዝፈጠረ፣ ብዳሕራይ ዘመን ሰብ ክኸውን ዝፈቐደ፣ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ፣ ብዘይ ሓጢኣትን ኣበሳን ከም ሰብ ዓበየ፣ ኣብ ኣፉ ሓሰት ኣይተረኽበን። ብድሕሪ እዚ ብስጋ መከራ መስቀል ተቐቢሉ ሞተ። ብሳልሰይቲ መዓልቲ ካብ ምዉታት ተፈልዩ ተንስአ። ናብ ዝለኣኸ ኣቦኡ ናብ ሰማያት ዓረገ፣ ብየማን ሓይሊ ተቐመጠ። ካብ ኣብ ዝሰረጸ ንዓለም እውን ዘድሓነ፣ ምስ ኣብን ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና። እግዚኣብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል። ናይ ስጋ ህይወት፣ ነፍሲ ግና ብኩሉ ቅድስትን ንጽህትን እያ። ንሕናስ መብስቦ ንጹህ ከም ዝኾነ፣ ምውላድ እውን ርኽሰት ዘይብሉ ከም ዝኾነ ንምህር። እግዚኣብሔር ንኣዳምን ንሄዋንን ንህዝቢ ክበዝሑ ኢሉ ፈጢርዎም እዩ። እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል። ንሕናስ ብኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ። ከምኡውን ጻድቃንን ሓጥኣንን ዝትንስእዎ ትንሳኤ ሙታን ንኣምን። ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለውን ንኣምን። ደጊምና ኸኣ ክርስቶስ ሰብ ብምዃኑ ከቶ ሕጸጽ ከም ዘይብሉ ንኣምን። ብሓቂ ሰብ ዝኾነ እግዚኣብሔር ቃል እዩ። ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ። እምበኣር ከም ስርዓት ኣይሁድ ኣይንገዘር፣ ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና። ኩሎም ህዝቢ ንዑ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህርዩ እዩ። ኢየሱስ ክርስቶስ ዘሰረጸ ይሁዳ ሱር እሴይ ዘሰረጸ ዲበ መስቀል ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ኣይቕረብ። ንሰይጣንን ንሰራዊትን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ፣ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ። ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም፣ ካብኡ ምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር፣ ብንጽህናኹም እንተ ዘይቀረብኩም፣ ኣነ ካብ ሓጢኣትኩም ንጹህ እየ። ነዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ፣ ንጐይታና ኢየሱስ ክርስቶስ ከም ዘቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም፣ ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ኦ ጐይታይን ኣምላኸይን፣ ገባር ስርዓትን ወሃብ ሰላምን ፍቕርን፣ ክፉእ ሕሊናን ቂምን ቅልኣትን ስጋዊ ፍትወትን ኣርሕቐለይ። ፍቕርን ሰላምን ብዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክጽንበር እውን ክፈለኒ። ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ። ምስጋና ንዘለኣለም ናትካ እዩ እሞ ንዓኻ ከመስግኑ ንኹሉ ሓደ ዝገበርካዮም ንስኻ ኢኻ። ተንስኡ ለጸሎት። ተሳሃለነ። ሰላም ለኩልክሙ። ምስለ መንፈስከ። እግዚአብሔር አብየ ዘላለም ዘላኮ ለሰብእ እንበለ ሙስና። ዘላለም ዓቢ እግዚኣብሔር ንሰብ ብዘይጥፋት ዝፈጠርካዮ፣ ቀደም ብቕንኣት ሰይጣን ናብ ዓለም ዝኣተወ ሞት ምምጻእ ህያው ወድኻ ብጎይታናን ኣምላኽና መድሓኒናን ኢየሱስ ክርስቶስ ዘጥፋእኻ፣ ካብ ሰማያት ዝተረኽበ ሰላምካ ንኹላ ምድሪ መልኣኻያ። ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ ብኣ ዘመስገኑኻ። ስብሐት ለእግዚአብሔር በሰማያት። እግዚአብሔር በሰማያት። ወሰላም በምድር ስምረቱ ለሰብእ። ጎይታ፣ ኣብ ልቢ ኩላትና ስምረትካ ምላእ፣ ካብ ኩሉ ርኽሰትን ዕብደናን ኣንጽሃና፣ ካብ ኩሉ ቂምን ቅንኣትን፣ ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን ኣንጽሃና። ንኹልና እውን ብመንፈሳዊ ምስዓም ነንሕድሕድና ክንሰዓም ድልዋት ግበረና። ጸልዩ በእንተ ሰላም ፍጽምት ወፍቅር ተአምሆ በበይናቲክሙ፣ በአምኃ ቅዱሳት። ይቕረ በሉልና። ይቕረ ይቕረ እናተባሃልኩም ምስ ጎረባብትኹም ሰላምታ ተለዋወጡ። ወንትመጦ እንበለ ኩነኔ እምሃብትከ ቅድስት እንተ ይእቲ እንበለ ሞት ሰማያዊ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና። ንሳ እውን ሞት ዘይብላ ሰማያዊት እያ። ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብዘሎካ ሎምን ኩሉ ሳዕን ዘለዓለም ዓለም ኣሜን። ጎይታናን መድሓኒናን ኢየሱስ ክርስቶስ ካብ ምዉታት ምስ ተንስአ ናብ ሰማያት ቅድሚ ምዕራጉ ኣብ መጽሓፈ ኪዳን ንሃዋርያት ዝነገሮም እዚ ፍቕሩን ምሕረቱን ምስ ርእሰ ሊቃነ ጳጳሳትና ኣባ እንጦንዮስ ኩልና ህዝበ ክርስቲያን እውን ምስለ ነፍሳት ኣግብርቲሁ ወአእማቲሁ ሀብተ ማርያም ሀብተ ሥላሴ፣ ሀብተ ማርያም ወለተ ማርያም፣ ወለተ ማርያም ታቦተ ጽዮን፣ ወለተ ገብርኤል ወለተ ጽዮን፣ ወለተ ሃይማኖት ምስለ ኩሎም ሰማዕታት ለዓለመ ዓለም ኣሜን። በሰማይ የሀሉ ልብክሙ። ኢየሱስ ክርስቶስ ምስ ብጻዩ ዝተጻለ እንተሎ ይሕደገሉ። ብልቡ ጥርጥር ዝሓሰበ እንተሎ ይእመን። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። እመቦ ነውረ ኅሊና ይቅረብ። ኣምላክነ ናይ ሕልና ነውሪ ዘለዎ እንተሎ ኣይቕረብ። ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ኣብ ሓጢኣት ዝወደቐ እንተሎ ዘይርሳዕ እዩ እሞ ኣይረስዕ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ብሕልና ዝኾነ ሰብ እንተሎ ኣይቕረብ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ዝተመራስሐ ንጹህ ዘይኮነ እንተሎ ይወገድ። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ካብ ትእዛዝ ኢየሱስ ዝተፈልየ እንተሎ ይከልከል። ኦ ኣምላኽና፣ ከም ምሕረትካ እምበር ከም በደልና ኣይኹን። ንነቢያት ዘቃልል እንተሎ ካብ መዓት ወልድ ዋሕድ ርእሱ የርሕቕ፣ ነፍሱ እውን የድሕን። መስቀል ኣይግፋዕ፣ ኣይንዓቕ፣ ካብ መዓት እግዚኣብሔር ይህደም። ምስ ወዱን ቤተ ክርስቲያን ምስ ዝሕልዉ ቅዱሳን መላእኽትን ዝርእየና ብርሃን ኣብ ስለ ዘሎ፣ ነፍስኹም ተመልከቱ፣ ሰብነትኩም ኣንጽሁ፣ በደል ብጾትኩም ኣይትዘክሩ። ሓደ እኳ ምስ ብጻዩ ብቂም ከይህሉ ኣስተውዕሉ። እግዚኣብሔር ይርኢ እዩ፣ ልቦናኹም ኣልዕሉ። ናብ መድሓኒት ህይወት ንቕረብ። ንዓና ዝተዋህበ ጸጋ ኸኣ ብጥበብ እግዚኣብሔር ንቀበል። ኣሜን። እግዚኣብሔር ምስለ ኩልክሙ። ለመንፈስከ። አዕርግዎ ለአምላክነ። አልዕሉ አልባብክሙ። ኀበ እግዚአብሔር አምላክነ። ቅዱስ በቅዱሳን። ቅዱስ በቅዱሳን። ቅዱስ በቅዱሳን። ቅዱሳን። ቅዱስ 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 እግዚአብሔር። ቅዱስ ቅዱስ እግዚአብሔር ኣምላከ ኣማልክት ዛሎ ወይሉ በሰማይ ወበምድር። ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስ ርእሰ ሊቃነ ጳጳሳትና ምስ ኣባ እንጦንዮስ ምስ ኩልና ሃገርና ህዝበ ክርስቲያን ምስ ኩልና ህዝበ ክርስቲያን ይኹን። ስለ ነፍሳት ኣግብርቲ ወኣእማድ ሃብተ ማርያም ሃብተ ሥላሴ ኣብርሃም ወለተ ማርያም ወለተ ማርያም ታቦተ ጽዮን ወለተ ገብርኤል ወለተ ጽዮን ወለተ ሃይማኖት ለዓለመ ዓለም ኣሜን። ነአኵተከ ኣምላክ ቅዱስ ፈጻሜ ነፍስነ ወሀቤ ሕይወትነ ዘየማስን መዝገበ አቡሁ ለዋሕድ ወልድከ መድኃኒነ ዘይዜኑ ዘዚአከ ፈቀደ እስመ ፈቀድከ ከመ ንድኃን ብከ። ኦ ቅዱስ ኣምላኽ ነመስግነካ ኣለና። ነፍስና ፍጹም እትገብር ወሃቢ ሕይወት ዘይጠፍእ መዝገብ ኣቦ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ። ኦ ጎይታ ልብና የመስግነካ ኣሎ። ንኣብ ሓይሉ ንስኻ ኢኻ። ንኣሕዛብ ጸጋ ሓቀኛ ኣእምሮ ንስሑታት እተለብም ንነፍሲ እተድሕን ዕብየት ትሑታት እነንብረሉ ሃገርና ምርኩስ ጻድቃን ንስኻ ኢኻ። ንዝተሰዱ ተስፍኦም ንዝህወኹ መህድኦም ብርሃን ፍጹማን ወዲ ህያው ኣምላኽ ካብቲ ምስ ተዋህበ ዘይሕደግ ጸጋኻ ኣብርሃልና። ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና። ንትሑት ሰብነትና ናይ መንፈስ ኣእምሮ ሃብ። ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግኑ ኣለዉ። በእንተ ብፁዕ ወቅዱስ ርእሰ ሊቃነ ጳጳሳት ኣባ እንጦንዮስ ወብፁዕ ጳጳስ ኣባ መቃርዮስ እንዘ ያአኵቱከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ። ኦ ሥሉስ ቅዱስ ኣብ ወልድ መንፈስ ቅዱስ ፍቑራት ክርስቲያን ህዝብኻ ዝኾኑ ሰማያውያን ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለኣኽ። ናይ ቅድስት ቤተ ክርስቲያን ኣፍ ደገታት መማረትን ብሃይማኖትን ከም ዝረሓዋ ግበረልና። እምነት ቅድስት ሥላሴ ኸውን ክሳዕ መወዳእታ እስትንፋስ ፈጽመልና። ኦ ጎይታ ኢየሱስ ክርስቶስ፣ ንዝሓመሙ ኣብዝሓዮም፣ ፈውሶም፣ መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መገዲ ምርሓዮም እሞ ብሰላምን ብጥዕናን ነናብ ቦትኦም ምለሶም። ንፋሳት ሰማይን ዝናማትን ባርኽ፣ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ። ኣብ ገጽ ምድሪ ኸዓ ዘወትር ሓጎስን ተድላን ግበረልና። ሰላምካ ኣጽንዓልና። ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሳዕ ኣብ ቅድስት ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና፣ ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም። ብቕኑዕ ሃይማኖት ኮይኖም ዝሞቱን ዝዓረፉን ነፍሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ነፍሳተ ኣግብርቲ ከዋይማትከ ሃብተ ማርያም፣ ሃብተ ስላሴ፣ ኣብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ኤርትራ ኣዕርፍ። ኦ ክርስቶስ ኣምላኽና፣ ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረን ብመብራህቲ ብመጋረጃን መጻሕፍቲ ንባባት ብኣቑሑ ቤተ መቕደስ ንዝሓልዩ ባርኽ። ኦ ክርስቶስ ኣምላኽና፣ ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራህርሃሎም። ኣብ ቅድሚ መፍርህን መደንገጽን መንበርካ ምጽዋት ንዘቕረብልካ ኩሎም ተቐበለሎም። ተጨነቐት ሰብ እናት ኩላ ኣሐጉስ። ብጽኑዕ ማእሰርቲ ተኣስሩ ናብ ስደትን ኣብ ምርኮን ንዘለዉ ብመሪር መግዛእቲ ንተታሕዙን ኦ መምህርና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ፣ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊ መንግስትኻ ዘክሮም። ንዓይ ንሓጢኣተኛ ባርያኻ እውን ዘክረኒ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ። ኦ ጎይታ ህዝብኻ ኣድሕን፣ ርስትኻ እውን ባርኽ። ክሳዕ ንዘለኣለም ሓልዎምን ኣዕብዮምን። መሃሮሙ እግዚኦ ወተሣሃሎሙ ለሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስት ወዲያቆናት ወኵሎሙ ሕዝበ ክርስቲያን። ኦ ጎይታ፣ እወ ንዓኻ ነመስግን፣ ንዓኻ እውን ንባርኽን ኩሉ ሳዕ እውን ንልምነካ። ኦ ጎይታ፣ ኣቦ ልዑላን መዛግብቲ ብርሃን እተልብስ፣ ካብ ሰማያት ንኢየሩሳሌም ጠመታ። ንስልጣናት ጎይትኦም ርእሰ መላእኽቲ፣ ሓይሊ ኣጋእዝቲ፣ ክብሪ መናብርቲ ብርሃናት እተልብስ፣ ሓጎስን ደስታን ዝኾንካ ንጉስ ነገስታት፣ ንኹሉ ብኢዱ ዝሕዝን ዝመልኽን ኣቦ ኢኻ። ሓደ ወድኻ ኢየሱስ ክርስቶስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ። ዝተቐመጥኩም ተንስኡ። ብቓል ኪዳን ብኡ ሰሚርካ ኩሉ ብኡ ገበርካ። ናብ ምብራቕ ተመልከቱ። ናብ ማህፀን ድንግል ሰደድካዮ፣ ካብ ከርሲ ተጠንሰ ሰብ ኮነ፣ ብመንፈስ ቅዱስ ምውላዱ ተፈልጠ። ነስተውዕል። ፍቓድካ ክፍጽም ህዝቡ እውን ቅዱስ ገይሩ ክሰርዓልካ ካብ ድንግል ተወልደ። ተሰጥዎ ተቐበሉ። ቅዱስ እግዚአብሔር ጸባኦት ኣእዳዉ ንመከራ መስቀል ዘርግሐ፣ ብኡ ንዝኣምኑ ሕሙማት ምእንቲ ከድሕን መከራ መስቀል ተቐበለ። ሕማም ጥበብን ሕሙማት ከድሕን፣ ሰንከልከል ንዝበሉ ከጽንዕ እዩ፣ ንዝተገድፉ ክረክብ፣ ንምዉታት ከተንስእ፣ ንሞት ክስዕር፣ ንማእሰር ሰይጣን ክበትኽ፣ መከራ መስቀል ዝተቐበለ ፍቓድ ኣቦ ክፍጽም፣ ንሲኦል ክረግጽ፣ ናይ ህይወት ኣፍ ደገታት ክኸፍት እዩ። ንጻድቃን ከብርህ፣ ስርዓት ክተክል፣ ንጸልማት ከርሕቕ፣ ንህፃናት ከዕቢ፣ ትንሣኤውን ከግህድ እዩ። በታ ንዑ ዝሓዙላ በታ ለይቲ እቲኣ። ኣንስኡ እደዊክሙ ቀሳውስት። በእደዊሁ ቅዱሳት ወብፁዓት እለ እንበለ ነውር። ኣመስገነ፣ ባረኸ፣ ቆረሰ እውን ንደቀ መዛሙርቱ፣ እዚ ሕብስቲ እዚ ንሕድገት ሓጢኣት ምእንታኻትኩም ዝቑረስ ስጋ እዩ፣ እንክብልዑ ኢሉ ሃቦም። ንመዘከርታ ይግበርዎ። ከምኡ እውን ጽዋ ወይኒ ሓዊስካ ኣመስገንካ፣ ቀዲስካ እውን ሃብካዮም። ጎይታ፣ ሕጂ እውን ሞትካን ትንሳኤኻን እናዘከርና ንእመነካ ኣለና። ዓለም ዝነበርካ መድሓኒ ኣምላኽ፣ ንዓኻ ንበይንኻ እናመስገናካ፣ እዚ ሕብስቲ እዝን እዚ ጽዋ እዝን ነቕርበልካ ኣለና። ኣብ ቅድሜኻ ክንቀውም ንዓኻ ከነገልግል ንስኻ ኣዚዝካና ኢኻ እሞ፣ ስለዚ ንሕና ባሮትካ፣ ኦ ጎይታ፣ ነመስግነካ ኣለና። ኦ ጎይታ፣ ናብዚ ሕብስቲ እዚ፣ ናብዚ ጽዋ እዝን መንፈስ ቅዱስን ሓይልን ክትሰደልና ንልምነካ ኣለና። ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ንዘለኣለም ዓለም ኣሜን። ባዕልኻ ኣሜን። እግዚኦ ብሓዱሽን ዘለኣለም ስላሴ ዝኾንካ ጎይታ ኣቦ ኢየሱስ ክርስቶስ፣ ንዓኻ እዚ ምስጋና እዚ ነቕርበልካ ኣለና። ኦ ኩሉ ፍጥረትን ነፍስን ዘርዕደልካ ጎይታ፣ እዚ ኣምሃ እዚ ንዓኻ ይግባእ። ንቅድስናኻ መብልዕን መስተን ኣይኮነን ዘቕረብና እሞ፣ ንመፈራረድን ንጸላኢ መሳለቕን ንጥፍኣትን ከይኮነና ግበረልና። እንታይ ደኣ ንስጋና ፈውሲ፣ ንመንፈስና እውን መጽንዒ ይኹነልና። እወ ጎይታናን ኣምላኽናን፣ ምእንቲ ዓብዪ ስምካ ኢልካ ካብ ዘየስምረካ ሕሊና ኩሉ ክንርሕቕ ሓይሊ ሃበና። ኦ ጎይታ፣ ኣብ ኣርያም ኣብ ዘላ መቕደስካ፣ ኣብ ውሽጢ መጋረጃ ብስምካ ዝተጻሓፍና፣ ንኣና ኩሉ ምኽሪ ሞት ካባና ክርሕቕ ሃበና። ሞት ይስማዕ እሞ ይደንግጽ፣ ቀላያት እውን ይሰንጠቕ፣ ጸላኢ እውን ይረገጽ። ናይ ጥፍኣት መንፈስ ይርዓድ፣ ከይሲ ዲያብሎስ የልግስ፣ ዘይምእማን ይርሓቕ፣ ዓላዊ ይመንደብ፣ መዓት ይህዳእ ይቑረር፣ ቅንኣት ኣይርባሕ፣ ደፋር ይገሰጽ። ፈተውቲ ወርቁ ይጥፍኡ፣ ድኻም ጻሕ ይበል፣ ሓባሊ ጻሕ ይበል፣ ድኻም ይጥፋእ፣ ሓባሊ ጻሕ ይበል። ናይ ሕንዚ ባህርያት ሓጢኣት ዘለዎ ኩሉ ይበተን። ኦ ጐይታ፣ ነዒንቲ ልባትና ንዓኻ ክርእያ፣ ምስጋናኻ ክውድሳን ክእዘዛኻን ዕድለን ንስኻ በይንኻ ኢኻ እሞ፣ ክዝክረኻ መንፈሳዊ ብርሃን ሃብ። ኩሉ ዝግዝኣልካ ናይ እግዚኣብሔር ኣቦ ወዱን ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም፣ ኣጽንዓሎም። ኣብ ናይ ምድሓን ጸጋ ንዘለዉ ኸኣ ሓሉ። ብሓይሊ ልሳን ንዘመስግኑኻ ንዝተማህርዎ ሃይማኖት ኣቕንዕ። ኩሉ ግዜ ፍቓድካ ንዝገብሩ ኣድሕን። ንመበለት ርዳእ፣ ንዘኽታማት ተቐበል። ብሃይማኖት ንዝሞቱ ኣዕርፎ ጐይታ፣ ንኣና እውን ምስ ኩሎም ቅዱሳንካ ክፍሊ ሃበና። ንሳቶም ከም ዘስምሩኻ ከነስምረካ ሓይሊ ሃበና። በኩሉ ልብ ናስተብክር ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ህልወ ወይሄሉ ለትውልደ ትውልድ። ህዝብኻ ብቕንዕናን ብንጽህናን ሓሉ ጐይታ፣ ካብ ስጋኻን ደምካን ንቕበልን ንኹልና ሓድነት ሃበና፣ መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና። ኩሉ ሳዕ ንዓኻ ከነመስግን ንወድኻን ፍቑርካን ኢየሱስ ክርስቶስን ምስ መንፈስ ቅዱስን ንዘለዓለመ ዓለም። ሃበነ ንግበር በዘዚአከ መንፈስ ቅዱስ። ወፈውሰነ በዝንቱ በስቡራ። በዝንቱ በስቡራ። ከመ ብከ ንሕየው። ከመ ብከ ዓለም። ለዓለመ ዓለም። ቡሩክ ስሙ ለእግዚአብሔር። ቡሩክ ስሙ ለእግዚአብሔር። ወቡሩክ ዘይመጽእ። በስመ እግዚአብሔር። ወይትባረክ። ስብሐት። ይኩን ብሩከ ለይኩን። ላዕሌነ። ተንሥእ ለጸሎት። ሰላም ለኩልክሙ። ስለ መንፈስከ። ኩሉ ንዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምነካ ኣለና። ኣብ ኪሩቤል እትነብር ኣብ ልዑላን መላእኽቲ እትዓርፍን ኣምላኸ ይግዛኣልካ ኣለኹ። ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ። ኦ ንዓለም እተዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ። ከማኻ መሓርን ቅዱስን መን ኣሎ? ብጉሩህ ልቢ ንዝግዝኡልካ ጥዑም መኣዛዊ ንዘቕረቡልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚኣብሔር ኣምላኽና ኢኻ። ኣቡነ ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ኅድግ ለነ አበሳነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት አላ እስመ ዚአከ ይእቲ መንግሥት ኃይል ስብሐት ለዓለመ ዓለም። ኩሉ ትሕዝ እግዚኣብሔር ኣምላኽና ንልምነካን ንማልደካን ኣለና። ከምቲ ብጉሩህ ልቢ ንዝግዝኡልካ ጥዑም መኣዛውን ዘቕረቡልካን ሃዋርያትካ ስልጣን ዝሃብካዮም ናትካ ስልጣን ካባና ኣይተርሕቕ። ምእንቲ ናይ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሳዕን ንዘለዓለመ ዓለም ኣሜን። ሰራዊተ በምድኃኔዓለም ይቀውሙ ቅድሜሁ ይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ክርስቶስ። ኣርኅዉ። ለትቀውሙ አትሒቱ ርእሰክሙ። ኣብ ኪሩቤልን ሱራፌልን እትነብር እግዚኣብሔር ኣምላኽና፣ ንህዝብኻን ርስትኻን ብዓይኒ ምሕረትካ እትምልከት፣ ሰብኡትን ኣንስትን ባሮትካ ንደቆምን ባርኽ። ብንጹሕ ሕሊና ክኾኑ፣ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኖ ዓድሎ፣ ካብ መንፈስ ቅዱስ ንዝርከብ ሓድነት ክኾኖ ንድሕነት ስጋን ነብስን ኣብ ሰማይ ዘሎ መንግስትን ርስትን ሞገስን ብፍቓድን ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን። ስግዱ ለእግዚአብሔር በፍርሃት። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሳ ከውሒ እዚኣ ንቤተ ክርስቲያነይ ክሃንጻ እየ፣ ናይ ሲኦል ኣፍ ደገታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ፣ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ሓጥእን በደለኛን ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ። ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕጸኖምን። ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይ ንትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናጻ ዝወጹን ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃን ካብኡ ኣብርሃሎም። ኦ ጎይታ ኩሉ ሓጢኣቶም ሕደገሎም። ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልና ሕደገልና፣ ስረየልና፣ ናሕስየልና፣ ይቕረ በለልና። እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈታሕና ናጻ ዝወጻናን ግበረና። ንኹሉ ህዝብኻን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻን ፍትሓኒ። ኦ ጎይታ ንርእሰ ሊቃነ ጳጳሳትና ኣባ እንጦንዮስ ዘክሮም፣ ንብፁዕ ጳጳስና ኣባ መቃርዮስ ዘክሮም። ኣምላኽና ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጎይታ ንኹሎም መራሕትን ሰበ ስልጣንን ብጽድቅን ብሰላምን ሓልዎም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘብልን ዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጎይታ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም። ነፍሶምን ምስ ኣብርሃምን ይስሐቅን ያዕቆብን ኣንብር። ኦ ጎይታ ነፍሳተ ኣግብርተ ካህናትካ ሃብተ ማርያም፣ ሃብተ ስላሴ፣ ኣብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነፍሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጥቲ ሃይማኖቶምን ምስ ኣረማውያንን ካብ ምጽንባር ኣድሕነና። ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቕ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ግእዝ ናብ እዝሊ፣ እዝሊ ናብ ግእዝ ብዝተለወጠ፣ ቀለም ብዝጎደለ፣ ስጋ ብዝነጠበ፣ ደም ብዝወደቐ፣ ስጋ ብዝነጠበ፣ ደም ብዝነጠበ፣ ግዜ ብዝሓለፈ ብዓይኒ ምሕረትካ ነጽረኒ። ቅዱሳት ለቅዱሳን። አሐዱ አብ ቅዱስ አሐዱ ቅዱስ አሐዱ መንፈስ ቅዱስ። እግዚአብሔር ምስለ ኩልክሙ። መሐረነ። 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ። ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እለ ውስተ ንስሓ ሎክሙ አትሕቱ ርእሰክሙ። እግዚኣብሔር ኣምላኽና፣ ኣብ ንስሓ ንዘለዉ ህዝብኻ ተመልከት፣ ከም መጠን ዕቤት ለውሃትካ ይቕረ በለሎም፣ ከም ብዝሒ ምሕረትካ እውን በደሎም ደምስሰሎም፣ ካብ ኩሉ እኩይ ከኣ ሰውሮምን ሓልዎምን፣ ዝቐደመ ኣበሳኦም ብሰላም ይቕረ ኢልካ ንነብሶም በጃ ኩኖም። ናብ ቅድስቲ ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረቱን ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕ ንዘለኣለመ ዓለም ኣሜን። ተንሥኡ ለጸሎት። ተሣሃለነ። ሰላም ለኩልክሙ። ምስለ መንፈስከ። እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ። ኣምን፣ ኣምን፣ ኣምን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን፣ ብዘይ ምፍልላይን ምልዋጥን፣ ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣምን፣ ኣምን፣ ኣምን። መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበተ ዓይኒ ከም ዘይተፈልየ እመን። ካብኡ ብእምነት ንዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ኣሕሊፉ ሃቦም። ኣምን፣ ኣምን፣ ኣምን። እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ እመን። ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሳዕ ንዘለኣለመ ዓለም ኣሜን። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ መይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። ዝዛረብ ደም ናይ ባርያኻ ሓጢኣት ዘስተስሪ ይኹን። ምእንቱ ደሙ ተቐበለለይ። ከመይ ፍቑር ወድኻ ምእንቲ ከስምረካ ኲናትን ሽንካርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመትጉ ሓጢኣት ወጊእኒ እዩ እሞ፣ ኦ ጎይታ፣ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ። ብምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘየቋርጥ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ሰላም ለኪ እንዘ ንሰግድ ንብለኪ ማርያም እምነ ሰብ ኳዕቺ። ተማኅፀንኪ በእንተ ሐና ምቺ ወያቄም አቡኪ ማኅበረነ ዮም ድንግል ባርኪ። ጸሎተ እግዝእትነ ማርያም ድንግል ወላዲተ አምላክ ተዐብዮ ነፍስየ ለእግዚአብሔር ወትትሐሠይ መንፈስየ በአምላኪየ እስመ ርእየ ሕማማ ለአመቱ። ናሁ እምይእዜሰ ኵሉ ትውልድ እስመ ገብረ ሊተ ኃይለ። ወዘረዎሙ ለእለ የዐብዩ ኅሊና ልቦሙ ወነሠቶሙ ለኃያላን እመናብርቲሆሙ። አዕበዮሙ ለትሑታን ወአጽገቦሙ በረከቶ ለርኁባን ወፈነወ ምራቆሙ ለብዑላን። ወተወክፎ ለእስራኤል ወተዘከረ ሣህሎ ዘይቤሎሙ ለአቡሁ ለአብርሃም ወለዘርኡ። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ሰላም ሰላም ለመልክዐ ሐና ወኢያቄም በልሳነ እምጥሉል ዘወለድዋ ለማርያም። ታተ መልክዕየ በእደ ማርያም ወታተ መልክዕየ በእደ ማርያም ለዓለመ ዓለም። ወዓዲ በሰላም። ተማኅፀነ ድንግል በሥጋኪ ንጹሕ እንተ ለብሰ ወይነ ኪዳንኪ ዘኢይትሔሶ። መፍቀሬ አምላክ ገብርኪ ዘአውፈየኪ ንግሦ ታግርር ጾሮ ታይባትሮ ንእሶ ወሀበኪ ምቅብና ሥጋሁ ወነፍሶ። እምሐዘን ወኃይለ ውርዝትነ እምርዛን በማኅፀንኪ ተጸውረ ኩሎ መዋዕለ ሕፃን። ኦ ማርያም ተስፋ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቁርባን። ለነ ዘወትር ውስተ ዝመካን። ወላዲተ አምላክ። ወላዲተ አምላክ ማርያም እንበለ ሰብሳብ ወሩካቤ በይነ ዘአቅረብኩ ለኪ ብእሲተ ቃለ ለነዳይ ብእሲ ወለዘረከቡ ምንዳቤ ኢሳያስ ይቤ። ወርድ መንፈስ ቅዱስ በላዕለ ኅብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ይፈኑ። በላዕለ ዛቲ ቅድስት ቤተ ክርስቲያኑ ይወልጦሙ በከመ ቅጽበት አባላተ ክርስቶስ ይኩኑ። በኃይለ ሥልጣኑ ዕፁብ ወመንክር ኪኑ። ሰላም ለክሙ ጻድቃን ወሰማዕት ለዓረፍኩ በዛቲ ዕለት። ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ኢያንሥአነ። ሰላም ለክሙ ጻድቃን ዛቲ ዕለት ኩልክሙ ዕድዋነ ሰብሖ አስማቲክሙ። ቅዱሳነ ሰማይ ወምድር ማኅበረ ሥላሴያን ተዝከሩ በጸሎትክሙ። ተማርያም እሙ ተማኅፀነ ለክርስቶስ ሥጋሁ ወደሙ። ኩነኔከ አባ ለሀገር ወጽድቀከ ለወልደ ሀገር። ለሀገሪትነ ኤርትራ። እግዚኦ መሐረነ። እግዚኦ መሐረነ። መሐረነ። በእንተ በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ ተተጥዐ ሰብነተይ ክትሓድር ዝግብኣኒ ኣይኮንኩን። ኣነ ቆጢዐካ እየ፣ ኣብ ቅድሜኻ ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን። እንተኾነ ንኣይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ሓጢኣትን ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ፣ መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ ብናይ ቅድስቲ ማርያም ምስጋና ልማኖም፣ ብናይ ዮሃንስ መጥምቅ ልማኖም፣ ብጸሎት ኩሎም ቅዱሳን መላእኽትን ብኹሎም ንሰናይ ተጋደልትን ሰማእታትን ጻድቃንን ክሳዕ ዘለዓለም ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ ኣበው ናይ ቅዱስ ባስልዮስ ምዕራፍ 34 ክፍሊ 5 ካብ ቁጽሪ 7። ከም ኪሩቤልን ሱራፌልን ኣይተፈጥረን፣ ካብ ኩሎም መላእኽትን ኣሕሉቕ መላእኽትን ልዑል እዩ። ንሱ ምስ ኣብ ብመለኮት፣ ብምስጋና፣ ብምልክና፣ ብሓይሊ ማዕረ እዩ። መንፈስ ቅዱስ ከምቲ ባዕዲ ወልድ ካባይ ወሲዱ፣ ከምቲ ባዕሉ ወልድ ካባይ ወሲዱ ክነግረኩም እዩ ብምባል ዝመስከሮ፣ ካብ ክልቲኦም ይወስድ እዩ። ኣብ ዮርዳኖስ በምሳል ርግቢ ኣብ ልዕሊ ወልድ ዝወረደ መንፈስ ቅዱስ እዩ። ወልድ ሓጢኣት ከም ዝበዝሐት ምስ ረኣየ፣ ብዘይምርመርን ብዘይንገርን ግብሪ ወሪዱ ካብ እግዝእትነ ቅድስት ድንግል ማርያም ሓደረ። 9 ወርሒ ኣብ ማሕፀና ተጸውረ። ብፍቓድ ኣቦኡን ብስብረት መንፈስ ቅዱስን ኣብኣ ኸሎ ካብኣ ክወሃድ ዝፈጠሮ ፍጹም ስጋ ወሰደ። ካብ መለኮት ባዕዲ ከይንገብሮ ኣብ ፈጢሩሉ ኣይንብልን። እንታይ ደኣ ኣብ ኩሉ ግብሪ ምስ ኣብ ሓደ መለኮትን ምልክናን ስለ ዘለዎ ባዕሉ ዝወሃዶ ስጋ ፈጠረ። ክወርድ ከሎ ምስኡ ስጋ ኣየምጽአን። እንታይ ደኣ ካብ ድንግል ማርያም ብዘይ ዘርኢ ሰብኣይ ስጋ ለበሰ። ብእኡ እንኣምን ሃይማኖት እዚ እዩ። ብሓቂ ብስጋ ደኣ ተወልደ እምበር ብምትሃት ኣይተወልደን። ብሓቂ ብስጋ ደኣ መከራ ተቐበለ እምበር ብምትሃት ኣይተሳቐየን። ብሓቂ ጠመየ፣ ጸምአ፣ ብምትሃት ኣይኮነን። ከም ብሓድሽ ምስ ሓጥኣን ተቐበልቲ ቀረጽን በልዐን ሰተየን፣ ዘቕረቡሉ እውን በልዐ። ገዛእ ርእሱ ንስቕለት ኣሕሊፉ ሃበ። ኣእዳዉን ኣእጋሩን ተሸንከረ። ጎኑ ብኹናት ተወግአ። ካብኡ ድማ ኣምሳል ቅዱስ ምስጢር ዝኾነ ደምን ማይን ወጸ። እዚ ምስ መለኮቱ ተዋሂዱ ከሎ ዝተፈጸመ ደኣ እምበር ብስግኡ ጥራይ ኣይኮነን። ከመይ ከምቶም መለኮቱ ናብ ሓደ ሸነኽ ኣልጊሱ ስግኡ ጥራይ ሰቐሉ ዝብሉ ከም እኒ ፎጢኖስን ሰባልዮስን ኣይንኽሕድን ኢና። ንሕና ግና እቲ ስጋ ዘይብሉ ስጋ ከም ዝለበሰ፣ እቲ ዘይሓምም ከም ዝሓመመ፣ እቲ ደም ዘይብሉ ደምና ከም ዝተዋሃደ፣ እቲ ዘይመውት ብስርዓት ስጋ ከም ዝሞተ ኢና እንኣምን። ሕጂ ድማ እግዚኣብሔር ሞተ ዝብል እንተሰማዕካ ኣይትፍራሕ። ካብቶም ኣእምሮ ዘይብሎም እቲ ዘይመውት ከቶ ሞት የብሉን ዝብሉ ከሓድትን ዓለውትን ኣይትውሰድ። ንሕና ግና ንሱ መዋቲ ከም ዘይኮነ ንፈልጥ። ብስጋ እኳ እንተሞተ ብሓይሊ መለኮቱ ተንስአ። ሞት ዘይብሉ እንተዝኸውን ነይሩስ ብስጋ ምስ ተንስአ ስግኡ ኣይምተንስአን፣ እንታይ ደኣ ስግኡ ክሳብ ፍጻሜ ዓለም ኣብ መቓብር ምነበረ። ከም ብሓድሽ ብስሉስ ቅዱስ ንኣምንን ንእመንን። ቃል ካብኣቶም ሰለስተ ኣካላት እቲ ሓደ ኣካል ካብ እግዝእትነ ቅድስቲ ድንግል ማርያም ስጋ ወሰደ። ስጋ ምስ መለኮት ምስ ተዋሃድነት ኣይተኸፍለን፣ ኣብ ኣርባዕተ እውን ኣይኮነን። እንታይ ደኣ ሰለስትነት ኩሉ ሳዕ ኣብ ሰለስትነት ጸኒዑ ዝነብር እዩ። ነቲ ካብ እግዝእትነ ማርያም ዝወሰዶ ስጋ ድማ ምስኡ ብተዋህዶ ናብ ሰማያት ኣዕረጎ። ንህያዋንን ንሙታንን ክፈርድ ከኣ ብኡ ክመጽእ እዩ። ናይ ክርስትያን ክፍሎምን ርስቶምን እዚ እዩ። ሓንቲ ሃይማኖት፣ ሓንቲ ጥምቀት፣ ብስም ስሉስ ቅዱስ ኣብን ወልድን መንፈስ ቅዱስን፣ ንሳቶም ድማ ብተዋህዶ መለኮት ሓደ እዮም። ብኣካላቶም ምንም ዝኾነ ነገር የልቦን። ብኣካላት ሰለስተ ህላዌ፣ ብመለኮት ሓደ ህላዌ እዮም። ብናይ ሃዋርያት ጉባኤ ቅድስቲ ቤተ ክርስቲያን ሃይማኖትና እዚ እዩ። መድሓኒትና እውን እዚ እዩ። ንኣብ፣ ንወልድ፣ ንመንፈስ ቅዱስ ምስጋና ይኹን፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን። ጸልዩ በእንቲአነ ወእንተ ኩሎሙ ክርስቲያን እለ ይቤሉነ ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምር። ቅዱስ፣ ቅዱስ፣ ቅዱስ ዘይትነገር ሀበኒ ከመ ሣህለ ሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሠምረከ ከመ አስተርኢ ለስብሐት ወየውለከ ዘገብር ዘዚአከ ፈቃድ በተአምኖ። አሜን፣ አሜን። ሥጋ ሥጋን ደምን ጎይታና መድሓኒናን ኢየሱስ ክርስቶስ፣ ንመላ ሥጋን ነፍስን መንፈስን ዝወሃብ እዩ። አንተ ስብሐት ለዓለመ ዓለም። ኃያል አንተ። ወለከ ስብሐት ለዓለመ ዓለም። እኮት ወስቡሕ። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ ስብሐት እስመ ኃያል አንተ። ወስቡሕ ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ ስብሐት ለዓለም። እስመ ኃያል አንተ። ወስቡሕ ወለከ ስብሐት ለዓለመ ዓለም። እኩት ወስቡሕ ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ ስብሐት ለዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። ኃያል እኩት ወስቡሕ። ወለከ ስብሐት ለዓለመ። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ። ወለከ ስብሐት ለዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ። ስብሐት ለዓለመ ዓለም። ሰብሕዎ ለእግዚአብሔር በቅዱሳኑ፣ ሰብሕዎ በጽንዐ ኃይሉ፣ ሰብሕዎ በከመ ብዝኀ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወበመሰንቆ፣ ሰብሕዎ በከበሮ ወበትፍሥሕት፣ ሰብሕዎ በአውታር ወበእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኵሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአኵቶ ለእግዚአብሔር ቅድሳተ ነሢአነ ከመ ለሕይወተ ነፍስ ይኩነነ ፈውሰ ዘተመጠወ ንስእል ወንተማኅፀን እንዘ ንሴብሖ ለእግዚአብሔር ኣምላክነ። ንጉሠይን ኣምላኸይን ልዕል ኣብለካ ኣለኹ፣ ንስምካ ምስጋና ኣቕርብ ኣለኹ፣ ሎምን ኵሉ ሳዕ ንዘለዓለመ ዓለም። ዘበሰማያት ኢታብአነ እግዚኦ ውስተ መንሱት። እምሥጋሁ ቅዱስ ወእምደሙ ክቡር ለክርስቶስ። ኵሉ መዓልቲ እባርኸካ፣ ንስምካ ምስጋና ኣቕርብ ንዘለዓለመ ዓለም። ኣቡነ ዘበሰማያት ሰማያት ኢታብአነ እግዚኦ ወናእኩ ይደልወነ ከመ ንሳተፍ ክብርተ ቅድስት። ምስጋና እግዚኣብሔር ይዛረብ፣ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ንዘለዓለመ ዓለም። በሰማያት ኦ መንጽሒ ነፍሲ ንጻድቃን መራሒ ንቅዱሳን መመክሒ ጎይታ፣ ኩሉ ሳዕ ንዓኻ ክርእያ ኣዒንትና ኣእምሮ ሃበና። ኣእዛንና እውን ናትካ ናይ በይንኻ ቃል ክሰምዓ ሃበና። ነብስና ካብ ጸጋኻ ካብ ጸገበት ሄር መፍቀሪ ሰብ ንዝኾንካ ጎይታ፣ ኩሉ ሳዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና። ኣምላኽና ነዛ ነብስና ስመራ፣ ናትካ ስጋን ናትካ ደምን ዝተቐበልና ንኣና ንትሑታት ባሮትካ ዘይቕነ ንጹህ ሕልና ሃበና። ኦ ጎይታ፣ ኣብ ወልድ መንፈስ ቅዱስን ናትካ መንግስቲ ብሩኽን ምስጉንን እዩ እሞ፣ ሎምን ኩሉ ሳዕን ይእዜኒ ወዘልፈኒ ወለዓለመ ዓለም። ኣሜን። ጎይታ፣ ዝተቐበልናዮ ስጋኻን ደምካን ንሕድገት ሓጢኣት ይኹነና። እቶም ዘይቀረብና ዘለና ድማ ብዘይ ህይወት ከም ዘየለ ፈሊጥና ናብዚ መንፈሳዊ መኣዲ እዚ ክንቀርብ መንፈሳዊ ትብዓት ዓድለና። እግዚኣብሔር ኣምላኽና ሰላምካ ኣብዝሓልና፣ ዝሓመሙ ፈውሰልና፣ ዝደኸሙ በርትዓልና፣ ዝተኣስሩ ፍትሓልና፣ ፋሕ ኢሎም ዘለዉ ኣክበና። ብመስቀልካ ጌርካ ምሳኻ ንሕድሕድና ከም ዝዓረቕካና በዚ ናይ ሰላም፣ ናይ መስቀል ሰላም እዚ ክንነብር ድማ ባዕልኻ ደግፈና። ኦ ጎይታ፣ ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ሃብተ ማርያም፣ ሃብተ ስላሴ፣ ኣብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና። ኣውደ ዓመትና ባርኸልና፣ ቀድሰልና። ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማህጸንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? እግዚኣብሔር ይመስገን። እንዳ ሓዲርኩም? እግዚኣብሔር ይመስገን። ርሕሩሕ ፈጣሪና ክሳብዚ ሰዓት እዚ ብደሓነ ሰላም ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ፣ ንጸሎት፣ ንቅዳሴ፣ ንንስሓ፣ ንቅዱስ ቁርባን ክንጋባእ ስለ ዝፈቐደልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ኣሜን። ኩልኹም ኣብ ቅድስቲ ቤተ ክርስቲያን መጺኹም ቅዱስ ኣምልኾ ክትፍጽሙ እናደለኹም እናደለኽን በዚ ዘሎ ኩነታት ምኽንያት ክትመጹ ዘይከኣልኩም ዘይከኣልክን ኣብ ኣባይትኹም ኮንኩም ኣብ ዘለኹሞ ኮንኩም ኩሉ ስራሕኹም ገዲፍኩም ነዚ ቅዱስ ኣምልኾ ብኣንቃዕድዎ ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ፣ ኣብ መሪር ሓዘን ንዘለኹም ናዛዜ ሕዙናን እግዚኣብሔር ደበሳ ቅዱሳን ይደብስኩም። ንዓና ኸዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ንሎሚ ንበረኸት፣ ንህይወት፣ ንተስፋ፣ ንመድሓኒት ክኾነና ኣቦታትና ኣብ ቅዳሴ ካብ ዘንበብዎ ሰለስተ ጥቕሲ ከንብብ እየ። ወንጌላዊ ቅዱስ ሉቃስ፣ ወንጌላዊ ቅዱስ ማርቆስ፣ ይቕሬታ፣ ኣብ ምዕራፍ 8 መወዳእታ ናይቲ ምዕራፍ ንሰብ ብዘላ ዓለም ረቢሑ ነፍሱ እንተጥፍአ እንታይ ይጠቕሞ? ሰብከ በጃ ነፍሱ እንታይ ምሃበ? ስለዚ ኣብዚ ዘማውን ሓጥእን ወለዶ ብኣይን ብቓለይን ዝሓፈረ ወዲ ሰብ ድማ ብግርማ ኣቦኡ ምስ ቅዱሳን መላእኽቱ ክመጽእ ከሎ ብእኡ ክሓፍር እዩ። ትሰምዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ ኢሉ። ኣብዚ ሓጥእን ዓማጽን ወለዶ ብኣይን ብቓለይን ዝሓፈረ ክርስቶስ ወልደ እግዚኣብሔር ብግርማ መንግስቱ ምስ ቅዱሳን መላእኽቱ ክመጽእ ከሎ ክሓፍር እዩ። ካብዚ ከም ዝሰውረና ርሑስ ኣውደ ዓመት ይግበረልና። ሎሚ በቆጻጽራ ቅድስቲ ቤተ ክርስቲያንና 17 መስከረም በዓል ቅዱስ መስቀል እዩ። ቅድስቲ ቤተ ክርስቲያንና መስቀል ኃይልነ፣ መስቀል ጽንዕነ፣ መስቀል ቤዛነ፣ መስቀል መድኃኒተ ነፍስነ ኢላ ትኣምን። መስቀል ሓይልና እዩ፣ መስቀል ጽንዓትና እዩ፣ መስቀል ተበጃዊና እዩ፣ መስቀል መድሓኒትና እዩ። ሎሚ በዓል ቅዱስ መስቀል እዩ። ኣብዚ ቅዱስ ዕለት እግዚኣብሔር ብዕንጨትን ኣብ ዕንጨትን ዝገብሮ ተኣምራት ድሕነትን ብሰፊሕ ቤተ ክርስቲያን ትገልጽ እዩ። ሓጢኣት ክኣቱ ከሎ ብዕንጨይቲ እዩ ኣትዩ። ከምቲ ኩላህና ንፈልጦ፣ ሓጢኣት ክኣቱ ከሎ ናብ ዓለም፣ ሓጢኣት ናብ ወዲ ሰብ ክመጽእ ከሎ ኣብ ገነት ብዕንጨይቲ እዩ መጺኡ። ስለዚ እቲ ብዕንጨይቲ ዝኣተወ ሓጢኣት ኣብ ዕንጨትን ብዕንጨትን ክድምሰስ ነይርዎ እዩ። እዚ ጥበብ ኣምላኽ እዩ። እዚ ምስጢር ናይ ዕንጨይቲ ህዝብታት እንተዘየስተውዓልዎ እኳ፣ እግዚኣብሔር ግን ንቅዱሳኑ እናገለጾ ይጸንሕ እዩ። ኣብ ቅዱስ ጽሑፍ ከም ንሪኦ፣ እቲ ቀደም ብዕንጨይቲ ዝግበር ዝነበረ ተኣምር በትሪ ሙሴ እዩ። በትሪ ሙሴ ዕንጨይቲ እዩ፣ በትሪ እዩ። ሰባት ዝጸረብዎ፣ ሰባት ዘዳለውዎ ግን ኣይኮነን። ብዙሕ ግዜ በትረ ሙሴ ክበሃል ከሎ ክንሰምዖ ንኽእል ኢና። እቲ ቀንዲ ምስጢሩ ግን እግዚኣብሔር ከመይ ገይሩ ንሙሴ ከም ዝሃቦ ምስ ፈለጥና ኢና እቲ ኣብ ዕንጨይቲ ዘሎ ምስጢር ኣምላኽ ንርኢ። ስለዚ በትሪ ሙሴ 11 ተኣምር ገይሩ እዩ። እግዚኣብሔር በዚ ዕንጨቲ እዚ ገይሩ ከምዚ ገይሩ እዩ። እቲ ብሰንኪ ትሪ ልቦም ብመርዛማት ኣትማን ምስ ተተኽሉ፣ ምስ ቆሰሉ ናብ እግዚኣብሔር ምስ ኣእወዩ፣ እግዚኣብሔር ነቲ ፈውሲ ኣብ ዕንጨቲ ገይርዎ እዩ። እቲ ፈውሲ ተመን ኣስራዚ እዩ። እቲ ተመን ኣስራዚ ኸዓ ኣብ ባላ ይስቀል ነይሩ እዩ። ናይ ሎሚ ቅዱስ ወንጌልና ነቲ ኩሉ ናይ ዕንጨቲ ታሪኽ ኣተሓሒዙ እንታይ ኢሉ ምጽዎ ዘሎ? ኣብ ወንጌል ዮሃንስ ምዕራፍ 3 ቁጽሪ 14፣ ኣብ ናይ ንግሆ ወንጌል ሎሚ ኣቦታትና ዘንበብዎ፣ ብእኡ ዝኣመነ ክድሕን እምበር ሓደ እኳ ከይጠፍእሲ፣ ከምቲ ሙሴ ኣብ በረኻ ተመን ዝሰቐለ ወዲ ሰብ ከኣ ክስቀል ይግብኦ እዩ። ጎይታ የሱስ ክርስቶስ ነቲ ምስጢር ኮይኑ ዝነበረ ኣብ ብሉይ ኪዳን ብእኡ ዝኣመነ ክድሕን እምበር ሓደ እኳ ከይጠፍእሲ፣ ከምቲ ሙሴ ኣብ ባላ ተመን ኣስራዚ ዝሰቐለ ወዲ ሰብ ክርስቶስ ክስቀል ይግብኦ እዩ። ስለዚ እቲ ዘመን ምስ ኣኸለ ኣብ መስቀል ድሕነት ተፈጺሙ። ኣብ መስቀል መጽሓፍ ዕዳና ተደምሲሱ። ኣብ መስቀል ጸላኢና ዲያብሎስ ተሳዒሩ። ከምቲ ሃዋርያ ቅዱስ ጳውሎስ ናብ ሰብ ቆላሲስ ኢልዎ ዘሎ፣ ኣብ መስቀል ኢሉ፣ ኣብ መስቀል ኩሉ ተፈጺሙ እዩ። ጎይታ ተንሲኡ ዓሪጉ እዩ። ኣይሁድ ደቀ መዛሙርቲ እዮም ሰሪቖሞ እምበር ኣይተንስአን እናበሉ ከውርዩ ጀሚሮም። መስቀል ጎይታ ግን ደመ መለኮት ዝፈሰሶ ስለ ዝኾነ ተኣምራት ክገብር ጀሚሩ። ምዉታን ከተንስእ፣ ለምጻማት ከንጽህ፣ ዕውራት ከንቁሕ ጀሚሩ እዩ። ኣይተንስአን ተሰሪቑ እዩ እንዳበልና ከለና፣ እቲ ንሱ ዝተሰቕለሉ መስቀል እንድሕር ተኣምራት ዝገብር ኮይኑ ግን ንዓና ከቃልዓና ስለ ዝኾነ እዚ መስቀል እዚ ክቕበር ኣለዎ። እግዚኣብሔር ዘስተውዕሎ ኣእምሮ ይሃበና። ይትረፍ ንታሪኽ ኣምላኽ፣ ንታሪኽ ሰባት ክንልውጥ ሓይሊ የብልናን። ታሪኽ ገዲፍና ጥራይ ኢና ንሓልፍ ኢሉ። ስለዚ ምሁራት እዮም፣ ዓያሹ ኣይኮኑን፣ ለባማት ግን ኣይነበሩን እዩ። ስለዚ ፈትዩ ዘይኮነ ብግዲ ኣብቲ መስቀል ጎይታ ጓሓፍ ዘይጓሓፈ ካብ ቤት ጸሎቶም ክፍለ ቤቱ ሓዊ ክነድድ ኣዋጅ ኣዊጆም። ን300 ዓመት ዝኣክል ከኣ ኣብ መስቀል ጎይታ ጓሓፍ ጉሒፎም። እግዚኣብሔር ዘስተውዕል ኣእምሮ ይሃበና። ብዛዕባኦም ኣይኮነን እቲ ታሪኽ፣ ከምቲ ኩሉ ግዜ ነዕልሎ፣ ንሕና ኸ ሎሚ ኢሉ። ትዕግስቲ ኣምላኽ ኣብቲ ዝተሰቕለሉ ቅዱስ መስቀል 300 ዓመት ጓሓፍ እንዳጓሓፉ ከለዉ ኣምላኽ ክሳብ ክንድዚ ይዕገስ እዩ። ስለዚ እያ ቅድስቲ ቤተ ክርስቲያን፣ ኦ ትዕግስት ዘመጠነዝ ትዕግስት እንዘ የሐምምዎ ኢተቀየሞሙ ወእንዘ ይጸአልዎ ኢተቀየሞሙ። ከመይ ዝበለ ትዕግስቲ እዩ! እናጸረፍዎ ኣይተቐየሞምን፣ እናገረፍዎ ኣይተቐየሞምን። ከመይ ዝበለ ትዕግስቲ እዩ! ኦ ትዕግስት ዘመጠነዝ ትዕግስቲ እዩ። ን300 ዓመት ዝኣክል ኣብ መስቀል ጎይታ ጓሓፍ ጉሒፎም። ትዕግስቲ ኣምላኽ ክንድዚ ስለ ዝተዓገሶም፣ ክንድዚ ስለ ዝተጸመሞም፣ ታሪኽ መስቀል ጠፊኡ ኢሎም ይሓስቡ ነይሮም። ሓጢኣትና ክዕገሰና ከሎ፣ ከምቲ ሃዋርያ ቅዱስ ጴጥሮስ ኣብ ካልኣይ መልእኽቱ ምዕራፍ 3 ቁጽሪ 9፣ እግዚኣብሔር ዝድንጉ ዝመስሎም ለባማት ኣለዉ ኢሉ። እግዚኣብሔር ዘይፈልጦም ዝመስሎም ጎራሓት ኣለዉ። እግዚኣብሔር ዘይክእሎም ዝመስሎም ሓያላት ኣለዉ። ግን ከምኡ ኣይኮነን። እስኻትኩም ናብ ብንስሓ ምእንቲ ክትምለሱ ንዓኻትኩም ይጽበ ኣሎ እምበር፣ ንኽትንስሑ ይጽበ ኣሎ እምበር፣ ኣምላኽ ንተስፍኡ ኣየደንጉዮን እዩ። መዓልቲ ጎይታ ግና ብሃንደበት ክትመጽእ እያ። ሽዑ ሰማያት ጥዋዕዋዕ እናበለ ክሓልፍ፣ ኩሉ ግብሪ ኣምላኽ ከኣ ሰማይን ምድርን ከኣ ከም መሬት ክመክኽ እዩ። ንሕና ግና ጽድቂ ዝነብረሉ ሓድሽ ሰማይ፣ ሓድሽ ምድሪ ንጽበ ኣሎና። ስለዚ እግዚኣብሔር ንተስፍኡ ኣየደንጉዮን እዩ። ተዓጊስዎም፣ ንትዕግስቱ ግን ዕሽነት ቆጺሮሞ። ካብዚ ከም ዝሰውረና 300 ዓመት ኣብ ቅዱስ መስቀል ጓሓፍ ግሒፎም። ሰዓቱን ግዜኡን ምስ ኣኸለ ታሪኽ ተደፊኑ ስለ ዘይተርፍ፣ እግዚኣብሔር ኣብ ቅድስቲ እሌኒ ሓዲሩ ንልባ ኣነቓቒሑ፣ ምስ ቆስጠንጢኖስ ወዳ ብምዃን ነቲ ተቐቢሩ ዝነበረ መስቀል ከም ዝወጽእ ተገይሩ እዩ። ሽዑ እቲ ተቐቢሩ ዝነበረ ታሪኽ ወጺኡ። ኣብ 314፣ 15 ዓመተ ምህረት ዝኸውን መስቀል ካብቲ ተቐቢርዎ ዝነበረ ወጺኡ። በዚ ሎማዓንቲ ተጀሚሩ እቲ 3 ዓመት ዝተጓሕፈ ጓሓፍ ጎቦ ኣኺሉ ስለ ዝነበረ ንዑ ክጸርጉ 6 ወርሒ ወሲድሎም። ብ10 መጋቢት ቅዱስ መስቀል ካብቲ ተቐቢርዎ ዝነበረ ወጺኡ። ስለዚ ኣብ ዓብዪ ጾም ዝኾነ ድግስ፣ ዝኾነ ንግደት ክግበር ቤተ ክርስቲያን ስለ ዘይተፍቅድ፣ ሎሚ ናብዚ ዝተጀመረሉ ዕለት ቀይሮም ይበዓል ኣሎ እዩ። ብድሕሪኡ እውን ናይ ፋርስ ነገስታት በዚ መስቀል እዚ ገይሮም እዮም ዝስዕሩና ዘለዉ ኢሎም ሓሲቦም ነቲ መስቀል ክወስድዎ ንኢየሩሳሌም ምስ መጹ፣ ክልተ ግዜ እዩ እቲ ታሪኽ መስቀል ኢሉ። እቲ ገዛኢ ነቲ መስቀል ይበርህ ስለ ዝነበረ፣ ክሕዞ እንተደለየ የቃጽሎ ስለ ዝነበረ፣ ምስ ሓተተ ግን በጀካ ኣመንቱን ኣገልገልቱን ካልኦት ክሕዝዎ ኣይክእሉን እዮም ኢሎም ስለ ዘማኸርዎ፣ ንክልተ ዲያቆናት ካብ ኢየሩሳሌም ተሰከምዎ ኢሉ ወሲድዎም እዩ። እቶም ዲያቆናት ተሰኪሞም ፋርስ ብጺሖሞ፣ ኣብኡ ምስ በጽሑ፣ እቲ ታሪኽ ምእንቲ ክቕበር ተባሂሉ ነቶም ዲያቆናት ሽዑ ንሽዑ ቀቲልዎም እዩ። ሞተ ከንቱ ዝበሃል ኣሎ ዝበሎ ቃል እግዚኣብሔር፣ መስቀል ጎይታ ኣይንወስድን ኢሎም ኣብቲ ኢየሩሳሌም ሰማእቲ ኮይኖም እንተዝኾኑ ከመይ ዝመሰለ ክብሪ ነይሩ ኢሉ። መከራ ከይመጾም ነቲ መስቀል፣ ነቲ ዝኣምንሉ መስቀል ጸይሮም ንፋርስ ወሲዶሞ፣ ኣብኡ ምስ ከዱ ኸዓ ካብ ሞት ኣይደሓኑን ኢሉ። እግዚኣብሔር ዘስተውዕል ኣእምሮ ይሃበና። ስለዚ ታሪኽ መስቀል ነዚ ይመስል። እቲ መልእኽቲ ናይ መስቀል ግን ከምቲ ኣብ ወንጌል ተቐሚጡ ዘሎ፣ ወንጌላዊ ቅዱስ ማርቆስ ኣብ 8 ምዕራፍ 38፣ ኣብዚ ሓጥእን ዓማጽን ወለዶ ኢሉ፣ ብኣይን ብቓለይን ዝሓፈረ ክርስቶስ ወዲ እግዚኣብሔር ብግርማ መንግስቱ ብኽበበ ትስብእቱ ክመጽእ ከሎ ክሓፍር እዩ። እግዚኣብሔር ካብዚ ከም ዝሰውረና፣ ካብ ሕፍረት ክንድሕን እምበር ክንሓፍር ኣይኮነን ዕላማ እግዚኣብሔር። ስለዚ እቶም ዝሓፈሩ ጎይታ ናብቲ ጉባኤ ክመጽእ ከሎ ጻዕዳ ክዳን ዘይተኸድነ ሰብ ጸንሖ እዩ። ክዳን መርዓ ከይተኸደንካ፣ ሓድሽ ጻዕዳ ክዳን ከይገበርካ፣ ስለምንታይ ናብዚ ኣቲኻ ኢሉ ምስ ሓተቶ፣ ንሱ ገና ኣጽቀጠ እዩ። መልሲ ኣይነበረን። ስለዚ ኣበይ ነይርኩም? እንታይ ሰሪሕኩም? ዝብል ሕቶ ጽባሕ ድሕር ጽባሕ ሕጂ ክንሕተት ኢና እሞ፣ ነዚ ሕቶ እዚ ከይንሓፍር ምእንቲ ሎሚ እቲ ዝግብኣና ክንገብር እያ። ቅድስቲ ቤተ ክርስቲያን ኣብዚ ሓጥእን ዓማጽን ወለዶ ብኣይን ብቓለይን ዝሓፈረ እዩ። ከሕፍረና ዝግብኦ ሓጢኣት፣ ከሕፍረና ዝግብኦ ነውሪ፣ ከሕፍረና ዝግብኦ ስስዕቲ፣ ከሕፍረና ዝግብኦ ሓሜት፣ ከሕፍረና ዝግብኦ ካልእ ነውሪ እምበር ኣምላኽን ቃል ኣምላኽን ኣየሕፍርን እዩ። ብኡ ክንተብዕ፣ ብኡ ክንነብር፣ ብኡ ክንምራሕ፣ ንዕኡ ኸዓ ክንገልጽ እዩ እቲ ቅዱስ ጽሑፍ ዝገልጸልና እዩ። ስለዚ መዛዘሚ ቃል እግዚኣብሔር ኣብ መልእኽቲ ዮሃንስ ምዕራፍ፣ ኣብ ቀዳማይ መልእኽቱ ምዕራፍ 2 ቁጽሪ 28 እንታይ ይብል? ሕጂ ድማ ደቀየ፣ ንሱ ክግለጽ ከሎ ትብዓት ምእንቲ ክንረክብ፣ ብምጽኣቱ እውን ኣብ ቅድሚኡ ከይንሓፍርሲ ብእኡ ንበሩ። ክደግማየ፣ ሕጂ ድማ ደቀየ፣ ንሱ ክግለጽ ከሎ ኣብ ቅድሚኡ ትብዓት ምእንቲ ክንረክብ፣ ብምጽኣቱ ኸዓ ከይንሓፍርሲ ብእኡ ንበሩ እዩ። ስለዚ ምሳይ ንበሩ ይብለና ኣሎ እሞ፣ ብንስሓ፣ ብጽድቂ፣ ብፍቕሪ፣ ብቅድስና፣ ብትሕትና፣ ብለውሃት፣ ብኹሉ ግብሪ ጽድቂ ምስ ኣምላኽ ክንነብር ናይ እግዚኣብሔር ቅዱስ ፍቓድ ይኹነልና። ርሑስ ኣውደ ዓመት ይግበረልና። ጽን ኢልኩም ስለ ዝሰማዕኹምኒ እትገብርዎ ጸሎት ኩሉ እግዚኣብሔር ይስማዕኹም። ጸጋ ጐይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ሕይወት የስምዓልና። ወወልድ ወመንፈስ ቅዱስ፣ ወመንፈስ ቅዱስ ምስጋና ይኹኖ። መድሓኒ ክርስቶስ፣ መድሓኒ ክርስቶስ፣ ብስም ቅዱስ ስምካ፣ ብንጹሕ ሕልና፣ ብንጹሕ ሕልና፣ ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ሂደት ቤተ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና፣ ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይኹንካ በሰማይ በምድሪ፣ በሰማይ በምድሪ። እምነትና ንብጻሕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብርሃን ባርክ ጉባኤና፣ ባርክ ጉባኤና። ወሃቢ ሕይወት ጸጋ ዘይጸጋ፣ ጸጋ ዘይጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። እግዚኣብሔር ዓቢይ ግብሪ ገበረልና፣ ገበረልና። እግዚኣብሔር ዓቢይ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። እግዚኣብሔር ዓቢይ ግብሪ ገበረልና፣ ገበረልና። እግዚኣብሔር ዓቢይ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። እግዚኣብሔር ዓቢይ ግብሪ ገበረልና፣ ገበረልና። እግዚኣብሔር ዓቢይ ግብሪ ገበረልና፣ ገበረልና። ንሕና እውን ተሓጒስና፣ ንሕና እውን ተሓጒስና፣ ተሓጒስና። ንሕና እውን ተሓጒስና፣ ንሕና እውን ተሓጒስና። ወሪዳ እመስቀሎ፣ ወሪዳ እመስቀሎ፣ እመስቀሎ ኣብርሃ ለኩሉ፣ እመስቀሉ ኣብርሃ። ጣዕመ ኩሉ መስቀሉ አብርሃነ ኩሉ መስቀሉ አብርሃነ ኩሉ ወሪዶ መስቀሉ ወሪዶ መስቀሉ መስቀሉ አብርሃነ ኩሉ መስቀሉ አብርሃነ ኩሉ መስቀሉ አብርሃነ ኩሉ መስቀሉ አብርሃነ ኩሉ ወሪዶ መስቀሉ ወሪዶ መስቀሉ መስቀሉ አብርሃነ ኩሉ መስቀሉ አብርሃነ ኩሉ መስቀሉ አብርሃነ ኩሉ መስቀሉ አብርሃነ ነፍሰይ ናብ ኣምላክ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ሕራይ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኣሜን። ደጊምና ርሑስ በዓል መስቀል ይግበረልና። ነቶም ኩልኹም ኣብ ርሑቕ ኮንኩም ትከታተሉና ዘለኹም ድማ ርሑስ በዓል መስቀል ይግበረልኩም። ኣሜን። እግዚኣብሔር ዓቢ ግብሪ ገበረልና፣ ንሕና እውን ተሓጎስና ኢልና ዘመርናዮ መዝሙር፣ እግዚኣብሔር ኣምላኽና ሰናይ ፍቓዱ ኮይኑ በዚ ዕለት እዚ ክልተ ደቂ ቤተ ክርስቲያንና ኣሕዋትና ቅዱስ ቁርባን ዝተቐበላ ኣለዋ እሞ፣ እግዚኣብሔር ነዚ ሰናይ ግብሪ ስለ ዝገበረልና ክብርን ምስጋናን ንዕኡ ይኹን። ኣሜን። ከምቲ ኣብ ሰማይ እግዚኣብሔር ምስ መላእኽቱ ዝሕጎስ፣ ኣብዚ ድማ ሰባት ክድሕና፣ ሰባት ናብ እግዚኣብሔር ክቐርባ ከለዋ ድማ ክንሕጎስ ስለ ዝግብኣና ድማ ንእግዚኣብሔር ኣምላኽና ስኻ ዓቢ ግብሪ ገርካልና ተሓጒስና ኢልና መዝሙር ዘመርናዮ እግዚኣብሔር ይቀበለልና። ነተን ቅዱስ ቁርባን ተቐበላ ኣሕዋትና ንጽድቂ ንመንግስተ ሰማይ ከም ቃሉ ምስኡ ዘንብር እግበረሎም። ሕጂ መርዓ ስለ ዘለና ኣብ ደገ እውን እጽበዩና ኣለዉ። ብጸሎት ዓጺና፣ ሻሂ ኣቢልና ድማ ናብ መርዓ ክንምለስ ኢና እሞ፣ እዚ ዘመን ኮሮና ምናልባት መርዓ ዘሎ ከይመስለና መርዓ ኣሎ። ንመን ክዕድም እየ፣ ንመን ክጽውዕ ከይበልና ከይተሸገርና፣ ብስድራ ቤት ጥራሕ ኣብዚኣ ገርና ናብራና ታገበርና፣ ካብ ዓርኪ ዓርከይ ወጺና፣ ካብ ዝሙት ወጺና፣ ብቃል ኪዳን ብቅድስና ክንነብር፣ ቤተ ክርስቲያንና ሕጂ እውን ስርዓት ቃል ኪዳን ስርዓተ ተክሊል ተካይድ ከም ዘላ እውን ነቶም ኣብ ርሑቕ ትሰምዑ ዘለኹም ኣሕዋትና ኣሓትና ንሕብር ኣለና እሞ፣ ስለ ኩሉ እግዚኣብሔር ምስጋና ይብጽሓዮ። ኣሜን። ሓበሬታታት ነይሩ፣ ግን ዝመጽእ ዘሎ ሰንበት ከነቕርቦ ኢና። ምኽንያቱ እታ ሰዓት ቁሩብ ስለ ዝሓጸረህና፣ ኣብ ደገ ድማ ጽበዩና ስለ ዘለዉ ብጸሎት ክንዓጹ ኢና። ኩልና ሓፍ ንበል። አድኅንኑ አርእስቲክሙ። ቅድመ እግዚኣብሔር ኣምላክነ በእደ ገብሩ ካህን ከመ ይባርከነ። እግዚኣብሔር ይባርከነ ወይስሃለነ። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ኦ ጎይታ፣ ህዝብኻ ኣድሕን፣ ርስትኻ እውን ባርኽ፣ ክሳብ ንዘለኣለም ጓስዮምን ልዕል ኣብሎምን። ብክቡር ደም ሓወዶኻ ጎይታና መድሓኒና ኢየሱስ ክርስቶስ ዘፍቀርካያን በጃ ዝኾንካያን ቤተ ክርስቲያን ክሓልዋ፣ ንነገስታትን መኳንንትን ንካህናትን ምእመናንን ንቅዱስ ዘበንን ንጹህ ህዝብን መዕቆቢ ክትከውን ዝጸዋዕካያ ቤተ ክርስቲያን ክሓልዋ፣ ኣብዛ ቅድስት ቤተ ክርስቲያን እዚኣ ዝመጻኹምን ዝተኣከብኩምን ዝቖምኩምን ዝጸለኹምን ቅዱስ ስግኡ ዝበላዕኹም ክቡር ደሙ ከኣ ዝሰተኹም፣ ብፍልጠትን ብዘይፍልጠትን ሓጢኣት እንተገበርኩም፣ ምእንቲ ስግኡ ስጋ መለኮት፣ ምእንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸባኦት ወዲ ማርያም ድንግል ብድንግልና ሕልና ንጽህቲ ብድንግልና ስጋ ሕትምቲ ብዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍትሓኩም። እግዚኦ መሓረና ክርስቶስ ንበል 12። እግዚኦ መሓረና ክርስቶስ፣ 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 እግዚኦ መሓረና ክርስቶስ። እግዚኦ መሓረና ክርስቶስ፣ እግዚኦ መሓረና ክርስቶስ፣ እግዚኦ መሓረና ክርስቶስ። ዝሓለፈ ይምሓርኩም፣ ብዝመጽእ ከኣ ይሓልኹም፣ ብኣፉን መንፈስ ቅዱስ ካብ ማእሰር ሓጢኣት ይፍትሓኩም። በእንተ እግዝእትነ ማርያም መሓረና ክርስቶስ ንበል 12። በእንተ እግዝእትነ ማርያም መሓረና ክርስቶስ፣ በእንተ እግዝእትነ ማርያም መሓረና ክርስቶስ፣ በእንተ እግዝእትነ ማርያም መሓረና ክርስቶስ፣ በእንተ እግዝእትነ ማርያም መሓረና ክርስቶስ። በእንተ እግዝእትነ ማርያም መሓረና ክርስቶስ፣ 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 በእንተ እግዝእትነ ማርያም መሓረና ክርስቶስ። እግዚኣብሔር የሃሉ ምስለ ኩልክሙ። ኣሜን። እግዚኣብሔር ንባሮቱ ይባርኸና። ዝተቐበልናዮ ስጋኡን ደሙን ሕድገት ሓጢኣት ይኹነና። ኩሉ ሓይሊ ጸላኢ ክንረግጽ መንፈስ ስልጣን ይሃበና። ምሕረት ዝመልአት በረኸት ቅድስት ስጋና ኩልና ንጽበ ኣለና። ካብ ኩሉ ክፉእ ምግባር ኣርሕቐና፣ ኣብ ኩሉ ምግባር ሰናይ ከኣ ጸንብረና። ቅዱስ ስግኡን ክቡር ደሙን ዝሃበና ብሩኽ እዩ። ጸጋ ተሣሃለነ ወተረከነ። በሰላም። ምምጻእና ናብዚ ቅዱስ ቦታኻ ብሰላም ዝገበርካ ጎይታ፣ ነናብ ቦታና ምእታውና ድማ ሰላም ግበረልና። ኣብዚ ቅዱስ ቦታኻ ተኣጋባኢና እግዚኣብሔር ኣምላኽና፣ ኣብ ቅዱስ መኣድኻ ተኻፊልና፣ ንቅድስና፣ ንመንፈሳውነት፣ ንዘለኣለማውነት ክትገብረልና ድማ ንልምነካ ኣለና። እግዚኣብሔር ኣምላኽና ነቶም ኩሎም እናደለዩ ክመጹ ንዘይከኣሉ ብዘሎ ኩነታት ድማ እግዚኣብሔር ኣምላኽና ኣፍ ደገ ቤተ ክርስቲያንካ ብምሕረትን ብእምነትን ክትከፍተልና ንልምነካ ኣለና። ንሕና ድማ ብመንፈስ ክንሰግድ እግዚኣብሔር ኣምላኽና መንገድና ከነቕንዕ። ኦ ጎይታ፣ ዋጋና ደምካ፣ ዋጋና ህይወትካ እዩ እሞ እግዚኣብሔር ኣምላኽና ነዚ ክቡር ዋጋ ዝተኸፍለልና ኣስተውዒልና ናባኻ ክንመጽእ ናይ ዘለኣለም ህይወት ክንወርስ ድማ ምስትውዓልካ ዓድለና። ነቶም ዝሓመሙ ፈውሶም፣ ዝደኸሙ በርትዓዮም፣ ተኣሲሮም ዘለዉ ፍትሓዮም። እግዚኣብሔር ኣምላኽ ነቶም ዝዓረፉ መንግስትኻ ኣውርሶም። ነብሲ ባሮትካ ሃብተ ማርያም፣ ሃብተ ስላሴ፣ ኣብርሃም፣ ወለተ ማርያም፣ ወለተ ማርያም፣ ታቦተ ጽዮን፣ ወለተ ገብርኤል፣ ወለተ ጽዮን፣ ወለተ ሃይማኖት፣ ነብሲ ኩሎም ሰማዕታት ገነት መንግስተ ሰማይ ኣዕርፈልና፣ ኣውደ ዓመትና ባርኸልና፣ ቀድሰልና እግዚኣብሔር ኣምላኽና። ኣብታ ክትመጽእ ዘለኻ መንግስትኻ ከይንሓፍር ኣብዚ እግዚኣብሔር ኣምላኸይ መስቀልካ ጼርና ከምቲ ትደልየና ኮይንና ክንመላለስ ድማ ደግፈና። ንሃገርና ንህዝብና ሰላምካን ረድኤትካን ኣውርድ። ነዛ ዘለናያ ሃገር እውን ሰላምካ ኣብዝሓላ፣ ንዓለም ምልእታ ፈሶ ምሕረትካ ክዓወላ፣ ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና፣ ኣሜን። ስመተ እዴሁ ለአቡነ ጴጥሮስ። ኣባ ባርከን፣ ንሳእ በረከታ፣ በረከታ። ክብርን ምስጋናን ንኣምላኽ ይኹን።